በረኸት ኣብ ቸርቸይ፣ ሃሌሉያ፣ በኢየሱስ ክርስቶስ ስም ኣብኡ ሰማማዕ ኣለኹ። ሃሌሉያ። ኣብቲ ዝበልካለይ፣ ኣብቲ ዝረኣኻለይ ይርዕም ኣለኹ። በቃ፣ ኣብቲ ዘረኣኻኒ ተስፋ ንዑ ጥራይ ይርኢ ኣለኹ። በኢየሱስ ክርስቶስ ስም፣ ከምቲ ኣብ ካሌብን ኢያሱን ዝነበረ መንፈስ፣ ሃሌሉያ፣ ከምኡ በቃ ዝወርስ ዝጥሕስ መንፈስ ናይ ኣቦታተይ ሎም መዓልቲ ኣብ ልዕለይ ይኹን ይብል ኣለኹ። ኣብ ልዕሊ እዚ ሕብረት ይኹን ይብል ኣለኹ። ሃሌሉያ። በኢየሱስ ክርስቶስ ስም። ተባሪኸ ክንሰይ ከም ዘይተባረኽኩ ምምልላስ ሎም መዓልቲ የብቅዕ እብል ኣለኹ። ከም ዘይተገብረለይ ምምልላስ ሎም መዓልቲ የብቅዕ እብል ኣለኹ። ብሓይሊ ክጥሕስ፣ ሃሌሉያ። ከም ፋሬስ ከመይ ከጥሒስካ ወጻኻ ከም ዝበለቶ፣ ሃሌሉያ። ጥሒሰ ካብ ኩነታተይ በጢሰ ወፂ፣ ሃሌሉያ። በረኸትካ ጥራይ ኣብ ህይወተይ ክእውጅ እጽሊ ኣለኹ። በኢየሱስ ክርስቶስ ስም ናይ ድኻም መንፈስ ካብዚ ሕብረት እዚ ይለዓል እብል ኣለኹ። ድኽምክም ጽዕንዕን ዘብል መንፈስ በጌታ በኢየሱስ ክርስቶስ ስም ይውደቕ እብል ኣለኹ። ይውደቕ ዘባዕዝዝ መንፈስ፣ ንዓዚም መንፈስ በጌታ በኢየሱስ ክርስቶስ ስም። እቲ ኣብ ኣፍና ዝተዋህበ ሓይሊ ኣንደበትና ንኸይንእውጆ፣ ንኸይንብሎ ዝኽልክል መንፈስ በጌታ በኢየሱስ ክርስቶስ ስም ካብዚ ሕብረት እዚ ይነቐል እብል ኣለኹ። በጌታ በኢየሱስ ክርስቶስ እግዚኣብሔር ዘይበለለይ ኣይብልን እየ ንበሎ መዓልቲ። እግዚኣብሔር ዘይበለለይ፣ ዘይበለኒ፣ ዘይጸሓፈለይ ኣየውፅኦን እየ ካብ ኣፈይ ሎም መዓልቲ በል። ተሰማማዕ ህዝቢ ኣምላኽ። ምስ ቃል ኣምላኽ ምስምማዕ ይኹን። ሃሌሉያ። ምስ ሬማ ዝኾነ ህይወት ዘለዎ ቃል እሰማማዕ ኣለኹ። እሰማማዕ ኣለኹ። ኣብኡ ይፍርም ኣለኹ። ሃሌሉያ ጎይታ። በጌታ በኢየሱስ ክርስቶስ ስም ሰላም ናተይ እዩ እብል ኣለኹ። ምክንዋን ናተይ እዩ እብል ኣለኹ። ምውፃእ ናተይ እዩ እብል ኣለኹ። ምፍራይ ናተይ ይኹን እብል ኣለኹ። ፈራይ በቃ እቲ ምፍራይ ድማ ፈርየ ጥራይ ስቕ ክብል ዘይኮኑስ ነባሪ ፍረ ክኸውን ሎም መዓልቲ ጸልየ ኣለኹ። ሎም መዓልቲ ሃሌሉያ ኣብዚ ማሕበር እዚ ነብሳት ክውሰኻ ይጸሊ ኣለኹ። ነብሳት ክውሰኻ ጸሊ ኣለኹ። በኢየሱስ ክርስቶስ ስም ዝምስክር ህይወት ክህልወኒ ጸሊ ኣለኹ። መስካሪ ህይወተይ ዝምስክር ቃል በቃ እንዳውፃእኹ ዝኸይድ ስቕ ኢለ ከም ዓለም the same ቋንቋ ዘይኮነስ ፍልይ ዝበለ ቋንቋ ዝዛረብ ሰብ ክኾን ሎም መዓልቲ ጸሊ ኣለኹ። ብሓይሊ ክወፅ ነብሰይ ብሓይሊ ንቅድሚት ገስግሲ ከም ዝበሎ ዳዊት ብሓይሊ ነብሰይ ንቅድሚት ክትገስግስ ሎም መዓልቲ ጸሊ ኣለኹ። በኢየሱስ ክርስቶስ ስም ሓይሊ ይኹን እብል ኣለኹ። ሓይሊ ይኹን እብል ኣለኹ። ሓይሊ ንምውፃእ፣ ሓይሊ ንምፍራይ፣ ሓይሊ ንምውላድ፣ ሃሌሉያ። ሓይሊ ንምቅዋም፣ ሃሌሉያ። ሓይሊ፣ ሓይሊ ኣብዚ ሕብረት እዚ እውጅ ኣለኹ። ሓይሊ፣ ሃሌሉያ። ኣብዚ ተጻሒፉ ዘሎ እዚ ዝተጻሕፈ በረኸት ናተይ ይብል ኣለኹ። ናተይ እዩ፣ ዋንኡ ኣነ እየ ይብል ኣለኹ። ሃሌሉያ። በኢየሱስ ክርስቶስን በቲ ክርስቶስ ተበጃውነት ዝሃበኒ ናይ መሰል ውልድነት ስልጣን ብኡ ክመላለስ፣ ብኡ በቃ ከም ቦርን ኤጌን፣ ከም ዳግም ዝተወለድኩ ሰብ ኮይነ ክመላለስ፣ ሕማም ከጉዓብዓለይ ደይኮነስ ንሕማም ከሳጉጎ፣ ሃሌሉያ፣ ከሳጉጎ፣ ካባይ ሓሊፈ ንብዙሓት ሰባት ንበረኸት ክኸውን ሎሚ ይጽሊ ኣለኹ። ሃሌሉያ። በኢየሱስ ክርስቶስ ስም ናይ ሕማም መንፈስ፣ ናይ ሕማም መንፈስ፣ ናይ ሕማም ቋንቋ ሰባብሮ ኣለኹ። ሕማም ወርሽፕ ዝገብር ቋንቋ ሰባብሮ ኣለኹ። ናተይ እንዳበለ በቃ ከምኡ ዘላማመደና መንፈስ ሎም መዓልቲ ወግኦ ኣለኹ። በኢየሱስ ክርስቶስ ስም ሕማም ናትካ ኣይኮነን። በኢየሱስ ክርስቶስ ስም ጥዕና እዩ ናተይ ይበል ሎም መዓልቲ። ስም ዘለዎ ጥዕና ጥራሕ ብህይወትካ ዝሰርሕ ስም ዘለዎ፣ ቢኮዝ ከምኡ ኢሉካ እግዚኣብሔር። ቃል ኣምላኽ ከምኡ እዩ ዝብለና። ሕማም ካባኻ ከርሕቕ፣ ካብ ድኳንካ ስቓይ ከርሕቕ እዩ ዝብል ቃል ኣምላኽ። ሃሌሉያ። ኣብ ድኳን ጻድቃን ድምፂ እልልታ ጥራሕ እዩ ዘሎ ኣሕዋት፣ እልልታ እስከ ሃቦ። ሃሌሉያ። ሎም መዓልቲ እልል እልል እስከ በሉ። ሃሌሉያ። ኣብ ድኳን ጻድቃን እልልታን መዝሙርን ምስጋናን ጥራሕ እዩ። ሃሌሉያ። ድምፂ ሕማም ይወግኦ ኣለኹ በኢየሱስ ክርስቶስ ስም። ድኽነት ዝእውጅ መንፈስ በኢየሱስ ክርስቶስ ስም፣ ትሕትና ምሲሉ ዘይናትካ ዝህብ መንፈስ ወጋሁት in the name of Jesus። ሒቑኡ ሰብሮ ኣለኹ ሎም መዓልቲ። ደጊሙ ከይትስእ፣ ሃሌሉያ። ንህዝቢ ክርስቲያን ብዓዚም ዝዓዘመ፣ ሃሌሉያ። ብድኽነት፣ በቃ ብዘይከውን ናይ ሃይማኖት ምድግጋም ዝምምልላስ በቃ ብኸምኡ ዘለማምድና ሒዝናዮ ዝመፀና ናይ ሃይማኖት ላይፍ ስታይል ሎም መዓልቲ ይበታትኾ ኣለኹ፣ ይበታትኾ ኣለኹ ሎም መዓልቲ። ሃሌሉያ። ከም ህይወት ዘለዎ ሰብ ኮይነ ክመላለስ ሎም መዓልቲ ጸሊ ኣለኹ። ህይወት፣ እቲ ኣብ ኣምላኽ ዘላ ህይወት፣ እቲ ኣብ ኣምላኽ ዝነበረት ኣባይ ኣብ ውሽጠይ ኣሎ። ሃሌሉያ። ናይ እግዚኣብሔር ህይወት ኣለኒ። ናይ እግዚኣብሔር ህይወት ዘይመውት ዘለዓለማዊ ህይወት ኣለኒ። ሃሌሉያ። በቃ ብግዜ ዘይግደብ፣ ሃሌሉያ። ብግዜ ዘይግደብ በኢየሱስ ክርስቶስ ስም፣ በኢየሱስ ክርስቶስ ስም ሎመዓልቲ ኣብዚ ሕብረት እዚ ሓይሊ እውጅ ኣለኹ። ዘጥሕስ ብሓይሊ ንነብስና ሎመዓልቲ ንቕድሚት ክትግስግስ፣ ንቕድሚት ገስግስ ይበልዋ ነብስኹም። ብሓይሊ ድፍኢ ንኹነታት በድሂ። ሎመዓልቲ ቃል ኣብቲ ቃል ዝተጻሕፈለይ ኣብቲ ህያው ዝኾነ ቃል። ኦ ሃሌሉያ። ብሓቂ ከምኡ ይኹነልና። በዚ ልምምድ እዚ ሎመዓልቲ ክንብገስ ብሓይሊ ክንትስእ ሎመዓልቲ ምትንሳእ ክኸውን ይጸሊ ኣለኹ። ምትንሳእ ክኸውን ይጸሊ ኣለኹ። ምትንሳእ ይኹን፣ ትንሳኤ ይኹን ኣብዚ ቸርች። ትንሳኤ በቃ። ኣታ ሒደት መጓሰ ኣይትፍራሕ ኢልዎ እግዚኣብሔር ንያዕቆብ። ኣታ ሒደት፣ ሒደት ብምዃንና ኣይንፍራሕ። እግዚኣብሔር ኣብ ዘለዎ ሒደት ዝበሃል የለን። ሃሌሉያ፣ ሃሌሉያ። ሬቤካንቶ ሬባዳዳዳ ዲያቦስ። ሬባካንቶ ራባዳዳዳ ዲያቦስ። ጀንታና ማና ማና። ሃሌሉያ የሱስ። ሎመዓልቲ ነቲ ዝተባህለለይ ጥራይ ይብል ኣለኹ የሱስ። ሃሌሉያ። ሃሌሉያ የስ። ብሓቂ ከምቲ ኤልሳቤጥ ነብሰ ጾር ምዃና ምስ ፈለጠት እንታይ ኢላ? ሕስራነይ ካብ ማእኸለይ ኣርሒቑለይ ካብ ጎረባብተይ ኢላ። ሕስራና ርሒቑ እዩ ኣሕዋተይ፣ ሕፍረትና ርሒቑ። ንሕና ክንሓፍር ክንሸማቐቕ ኣይኮነን ኣብዚ ምድሪ መጺና። ሕስራና በቃ ደርሓቐ ወዲ ኣምላኽ ስሙ ይባረኽ። ሃሌሉያ። መንገድና መንገዲ ክብረት እዩ። ሃሌሉያ። መወዳእታና ጽቡቕ እዩ። ሃሌሉያ። በቃ ተስፋ ዘለና ሰባት ኢና። ሱቕ ኢልና ኣይኮናን። ሃሌሉያ። ንእስራኤላውያን ከውፅኦም ከሎ ሱቕ ኢሉ ኣይኮነን ኣውፂእዎም። ካብ ከውሒ ማይ እንዳስተየ፣ ማና እንዳቐለበ፣ ልክዕ ከምኡ እዩ ህይወትና። ኣይንሪኦን ኢና እምበር ማና እዩ ዝቕልበና እግዚኣብሔር። ሳምታይምስ ከም ዝሰራሕኻ ኢኻ እንኳን ትነብር፣ እግዚኣብሔር ግን የንብረካ። ኣሜን። በቃ ኣደላዲሉ የንብረካ። እግዚኣብሔር ይባረኽ። ካብ ከውሒ ማይ እንዳስተየ፣ ሃሌሉያ። ጫምኦም ከይኣረገ፣ ክዳኖም ከይበለየ 40 ዓመት ተጓዒዞም እስራኤላውያን። ልክዕ ከምኡ ድማ ንሕና። ሃሌሉያ። ተስፋና እግዚኣብሔር እዩ። ሃሌሉያ። ተስፋና እግዚኣብሔር እዩ። ተስፋና ኣብ ትሕዝቶና ኣይኮነን። ተስፋና ኣብቲ መዓልታዊ ንገብሮ ንጥፈታትና ኣይኮነን። ኣንጊህና ብምውፃእና፣ ኣምሲና ብምእታውና፣ እንጀራ ጻዕሪ ብምብላዕና በዚ ኣይንገረም። እግዚኣብሔር ነቶም ዘፍቅሮም ብድቅሶም ይቕልቦም እዩ። ሃሌሉያ። ኣሜን። ንኤልያስ ቡኻኽ ኣይቀለቦን ድዩ? ሃሌሉያ። ብሒደት ሓርጭ ብመቐርሰ ሚቶ ዘይቲ 3 ዓመት ንዕኡን ነታ መበለትን ኣይቀለበን ድዩ እግዚኣብሔር? እሱ እሙን እዩ ኣሕዋተይ። ብኹነታትና ኣይንደርኮ። ሃሌሉያ። ብኡ ኣይንደርቶ፣ ሊሚት ኣይንግበሮ ንእግዚኣብሔር። እሱ ሊሚት ዝግበር ኣምላኽ ኣይኮነን። ሃሌሉያ። ኣቦ፣ እባርኸካ ኣለኹ ሎም መዓልቲ። ኣብ ቃልካ ምስምማዕ ስለ ዝኾነለይ ይባርኸካ ኣለኹ። ተስፋይ ኣባኻ ምዃኑ ሎሚ ከም ብሓድሽ ስለ ዝተሰቆረኒ የመስግነካ ኣለኹ። ብሓቂ ንስኻ ተንብር፣ ተውዕል፣ ተሕድር ስለ ዝኾንካ ኣመስግነካ ኣለኹ። የሱስ። ሃሌሉያ። ሃሌሉያ። ተስፋና፣ ሃሌሉያ። ተስፋና ስምካ ይባረኽ። ተስፋና እግዚኣብሔር እዩ። ተስፋና እግዚኣብሔር እዩ። ብእግዚኣብሔር ተኣሚንና ክሳብ ሎሚ በጺሕና። ሃሌሉያ። ንጽባሕ እውን ክንረግጻ ኢና። ሃሌሉያ። ኦ የሱስ፣ ተስፋና እግዚኣብሔር እዩ። ክንወርስ ኢና። ሃሌሉያ። ክንጥሕስ ኢና ኣብዚ ምድሪ። ሃሌሉያ። ንደቅና ክንወርሶም ኢና። ሃሌሉያ። ሕሩይ ወለዶ እዩ ካባና ዝቕጽል። ሃሌሉያ። ንህዝቢ በቃ ንእግዚኣብሔር ዝተቐደሰ ህዝቢ። ሃሌሉያ። የሱስ ይባረኽ። ደቅና ብሩኻት እዮም። ሃሌሉያ። ንሕና ዝሓዝናዮ ዘበለ ብሩኽ እዩ። ተግባር ኣእዳውና ብሩኽ እዩ። ሃሌሉያ። ተስፋና እግዚኣብሔር ስለ ዝኾነ። ሃሌሉያ። ጸላኢ ዝድቅስ ጸላኢ ስለ ዘለና ኣይኮነን። ዝዕርፍ ጸላኢ ስለ ዘለና ኣይኮነን። ዘይደገሙ፣ ዘይጠንቆሉ፣ ዘይዓጠኑ ኣይኮነን ኣብ ህይወትና። እግዚኣብሔር ግን ተስፋና እዩ። ሃሌሉያ። ብእኡ ትማሊ ሰጊርናያ፣ ሎሚ በፂሕና፣ ፅባሕ እውን ክንበፅሓ ኢና፣ ክንረግፃ ኢና። እግዚኣብሔር ይባረኽ። ንዕኡ ተኣሚንና። ሃሌሉያ፣ ሃሌሉያ። እስራኤላውያን ካብ ግብፂ ክወፁ ከለዉ ጓና ኣምላኽ ኣይነበረን እዩ ዝብል ቃል ኣምላኽ። ንሱ በይኑ፣ በይኑ በቃ መሪሕዎም። ሃሌሉያ፣ በይኑ መሪሕዎም። ሕጂ ድማ ኣብ ህይወተይ በይኑ ንሱ ጥራሕ እዩ ዝመርሓኒ። ጓና ኣምላኽ ኣብ ህይወተይ ኣይክህሉን እዩ፣ ኣይክነብርን እዩ። ሃሌሉያ፣ ንሱ በይኑ ኣምላኽ እዩ። ሃሌሉያ፣ እግዚኣብሔር ይባረኽ። ጎይታናን ኣምላኽና ንባርኸካ ኣለና። በዚ ሰዓት እዚ ዝሃብካና ግዜን ዕድልን ጎይታ ነመስግነካ ኣለና። እግዚኣብሔር ኣምላኸ፣ ከምዚ ኢልና ቃል ዓወት፣ ቃል እምነት ክንእውጅ፣ ነብስና ብሓይሊ ንቕድሚት ክትግስግስ ስለ ዝረዳእኻና ነመስግነካ ኣለና። የሱስ፣ ሕጂ ድማ ከምቲ ልማድ ወይ ድግግም ስርዓት ሃይማኖት ዘይኮነስ ማለትና ኮይኑ ናይ ምድርና ነገር ድማ ጎይታ ከነማዕቕቦም ኢና ንህዝብና፣ ንምድርና። እግዚኣብሔር ይባረኽ። ነቲ ኤርያ ብምሉኡ ጎይታ ይባረኽ። ናይ ምድርና ነገር መቸስ እግዚኣብሔር ጥራሕ ክፈትሖ ዝኽእል። ዋላ ሓደ ክርድኦ ብኣእምሮ ክርድኣና ኣይክእልን ኣሕዋተይ። ንኣእምሮ ጭንቂ እዩ። ነገር ግን እግዚኣብሔር ይኽእል እዩ። እግዚኣብሔር ግን ይኽእል እዩ። ንሱ በይኑ ኣምላኽ በይኑ፣ በይኑ ይኽእል እዩ። ኣብ ህይወትና፣ ኣብ ዓድና፣ ኣብ ሃገርና፣ ኣብ ህዝብና እግዚኣብሔር ይባረኽ። ሎመዓልቲ ንሃገረይ ንምድረይ ሎመዓልቲ ሒዘ ናባኻ ይቐርብ ኣለኹ እግዚኣብሔር ኣምላኽ እዩ። ኣብ ክንድቶም ሓጢኣት ዝገበሩ፣ ኣብ ክንድቶም ዝበደሉኻ፣ ኣብ ክንድኦም ደው ይብል ኣለኹ። ኣብቲ ነቓዕ ኣቦ፣ ኣቦ ራህራሃልና፣ ደንግጸላ ነዛ ምድሪ። ደጊም ይኣክል ልብል ኣለኹ። ደጊም ይኣክል፣ ይኣክል፣ ይኣክል። ቁስሊ ጓል ህዝበይ ይድረቕ ይዘነን ይብል ኣለኹ ሎመዓልቲ። በኢየሱስ ክርስቶስ ስም ምፍዋስ ይኹን፣ ምሕዋይ ይኹን። ሃሌሉያ። ነቲ ዘይመስል ነገር፣ ነቲ በቃ መጀመሪኡን መወዳእትኡን ዘይርድኣካ ሕልኽልኽ ዝበለ ነገር ሒዘ ናባኻ ቀረብ ኣለኹ። የሱስ ራሕርሓልና። እስኻ ትርሕርሕ እንዲኻ እሞ ኣታ በዓል ሙሉእ ሳህሊ፣ በዓል ሙሉእ ምሕረት፣ ንእከይ ተጣዓሲ። በኢየሱስ ክርስቶስ ስም ሎመዓልቲ ንሃገረይን ንህዝበይን ሒዘ ናባኻ ቀርብ ኣለኹ ጎይታ። ነገርና ፍትሓዮ፣ ኢድካ ትእቶ፣ ኢድካ ትእቶ ምድረይ። ሃሌሉያ። ሰላማ ይብዛሕ እብል ኣለኹ ኣብዚ ኮይነ። ኣብዚ ካብ ማሕበር ህያዋን ሰላም ይብል ኣለኹ ምድሪ ኤርትራ። ሰላም ይብል ኣለኹ ንህዝቢ ኤርትራ። ሰላም ይኹነሉ እቲ ህዝቢ የዕርፍ። ሃሌሉያ። ምንባር ዝተኸልከለ ህዝቢ፣ ኣይትነብርን ኢኻ ዝተባህለ ህዝቢ ሎመዓልቲ ምንባር ይኹነሉ፣ ብህድኣት ይንበር። ብሞት ዝላደየ ህዝቢ፣ ብስደት ዝላሕለሐ ህዝቢ፣ ተስፍኡ ዝማህመነ ዝንበቅ ስቕ ዝበለ በቃ ካብ ምሒር ምረትን ጓህን ጭንቀትን ውግእን ወረ ውግእን ድደንዘዘ ህዝቢ እዩ ዘለና ኣሕዋተይ። በኢየሱስ ክርስቶስ ስም ፍንሕንሕ ይኹን ኣብ ምድሪ ኤርትራ። ፍንሕንሕ ምባል ይኹን በኢየሱስ ክርስቶስ ስም። እዚ ምድንዛዝ እዚ ይለዓል ይብል ኣለኹ። ድንዛዘ ዘበለ ካብ ህዝቢ ኤርትራ ይነቐል ይብል ኣለኹ። በኢየሱስ ክርስቶስ ስም ንመሰሉ ዘይጣበቕ ህዝቢ፣ ስቕ ኢሉ ናብ ማሕረዲ ዝኸይድ ህዝቢ እዩ ዘለና። በኢየሱስ ክርስቶስ ስም ስቕታ ይሰበር ይብል ኣለኹ። ስቕታ ይሰበር። ሎመዓልቲ ሰላም ይኹን ኣብቲ ህዝቢ። በቃ I don't know፣ ስም ኣምላኹ ክጽውዕ ሎመዓልቲ ኣብ ኣምላኹ ተኣማሚኑ በቃ ክመሃለል፣ እግዚኣብሔር ሓይሊ ኣምላኽ ዘኪሩ ክጽሊ፣ ናባኻ ክእዊ ሎመዓልቲ እቲ ህዝቢ ጽሊ ኣለኹ። ካብ ጓይላን ፈንጠዝያን ወፂኡ በቃ ፌክ ዝኾነ ዘይዘልቕ ሰላም ዘይኮነ ናይ ሓሶት ሰሓቕ እንዳሰሓቐ ካብ ዝኸይድ ሎመዓልቲ ናባኻ ገጹ ክመልስ እጸሊ ኣለኹ። ገጹ ናባኻ ክመልስ፣ ኣእዳዉ ከልዕል ናባኻ ጸሊ ኣለኹ። ኣፉ ክኸፍት ናብ ኣምላኹ ጸሊ ኣለኹ ሎመዓልቲ በኢየሱስ ክርስቶስ። ሃሌሉያ። ደበስ ይኹን ነቦታት፣ ነዴታት፣ ንመንእሰያት፣ ንህፃናትና፣ ንኹሉ ካብ ንእሽተይ ክሳብ ዓቢ ህዝቢ ኤርትራ ሎመዓልቲ ይደበስ። ሎመዓልቲ ምትንሳእ ይኹነሉ። ገጽ ኣምላኽ እዩ ድለ። በቃ ሰላም ካብ ኣምላኽ ጥራሕ እዩ። ሰላም ካብ ኣምላኽ እዩ። ሰላም ካብ ወላ ሓደ ሰብ ወርሽፕ ጌርካ ሰላም ኣይትረክብን ኢኻ። ሎመዓልቲ በቃ ነቶም እሱራት ከም መተኣሰርቶም ኮይና ናባኻ ብህህታ ንመጽእ ኣለና፣ ብጓሂ በቃ። ጎይታ ፍትሒ ከተውፀሎም፣ ፍርዲ ከተውፀሎም፣ ከማይን ከማኽንን መንእሰያት ደቀን ዘብልዕኦም ስኢነን ብዙሓት እየን። በቃ ምሳሕን ድራረን ሕቶ ዝኾነን ሎሚ ይጽልይ ኣለኹ። ነታ ነብሲ እቲኣ በቃ ከተጽግባ፣ ንዝጠመየት ነብሲ ከተጽግባ፣ ንዝዓረቐት ነብሲ ከትከድና ጸልይ ኣለኹ ሎመዓልቲ። ካብቲ ሰማይ ጨንዲሕካ እስኻ ብበረኸትካ ኣጽግቦ ነቲ ህዝቢ። ሃሌሉያ። ከምኡ ድማ ነዞም መንእሰያትና፣ ነወዳትና፣ ነዋላድና፣ ሃሌሉያ፣ ሒዝና ናባኻ ንመጽእ ኣለና። ነቶም ኣብዚ ዝፈረናዮም ፍሬና ጎይታ፣ ነቶም ንስኻ ኣሚንካ ብሕድሪ ዝሃብካና ውሉድ ሒዝና መጺና ኣለና ጎይታ። ናባኻ ነቕርቦም ኣለና እግዚኣብሔር ኣምላኽ። ቃል እምነት፣ ቃል ምርቓት ኣብ ርእሲኦም ነውፅእ ኣለና። ከምቲ ንምናሴን ንኤፍሬምን ቃል ከውፅኣሎም ከሎ ያዕቆብ ንኣሽቱ እዮም ነይሮም፣ ግና ኣብ ህይወቶም ንሱ እዩ ኮይኑ። እቲ ዝተባህለሎም እቲ ምርቓት፣ እቲ በረኸት፣ ቃል በረኸት እዩ ኣብ ህይወቶም ኮይኑ። ሎሚ ኣወዳትናን ኣዋልድናን ሒዘ ናባኻ ኣቕርብ ኣለኹ። ርእሲ እምበር ጭራ ኣይኹኑ። ዝረኣዮም ይፍተዎ። ንዓይ በቃ ንዓይ ንስድርኦም ዝዓንቀፈ እምኒ በኢየሱስ ክርስቶስ ስም ኣይተዓንቀፉ። ሃሌሉያ። ምውፅኦም በቃ ይውፅኡ። ሃሌሉያ። ኣይከልከሉ። ሃሌሉያ። ይፍረዩ። ፍሬኦም ድማ ነባሪ ይኹን። ሃሌሉያ። ከም ጽሕዲ ሊባኖስ ይንውሑ፣ ከም ስየ ድማ ህይወቶም ኣብ ምድረ በዳ ትለምልም። ሃሌሉያ። በኢየሱስ ክርስቶስ ስም ክፉእ ምልምማድ ካብ ቅድሚኦም ይበትኽ ኣለኹ። ክፉእ ዕርክነት ይበትኽ ኣለኹ። በኢየሱስ ክርስቶስ ስም ካብ ሞገስካ ዝተላዕለ ኣብ ኩሉ ምእታዎም መውፅኦም ይባረኹ። ሃሌሉያ። ተግባር ኣእዳዎም ይባረኽ። ሃሌሉያ። ብትምህርቶም ዝለዓለ ደረጃ ይብፅሑ። በቃ ንሶም ኣብ ዝለዓለ ደረጃ በፂሖም በቃ እግዚኣብሔር ይመስገን ናትካ ኣጀንዳ ከተግብሩ ሎመዓልቲ ጸልየ ኣለኹ። ምህሮ ጸልማት፣ ምህሮ ስሕተት፣ ነቲ ኖርማል ዘይኮነ ነገር ግና ኖርማል እንዳበለ ዝምህር ምህሮ ስሕተት ሎመዓልቲ ኣብ ኣእምሮኦም ቦታ ከይረክብ እጸሊ ኣለኹ። በኢየሱስ ክርስቶስ ስም ክርዳድ ዘበለ መሪር ሱር ዝሰደደ ጸላኢ ዝተኸሎ ድማ ካብ ህይወት፣ ካብ ኣእምሮኦም ነቅል ኣለኹ። ኢየሱስ ሳዕሪ ከም ዝንቀል እነቕሎ ኣለኹ። በኢየሱስ ክርስቶስ ስም ንብርታዕ ይኹን ኣብ ህይወቶም። ድኻም ዘበለ ይቀንጠጥ። ሃሌሉያ። ብሓይሊ ንቕድሚት ይገስግሱ። ሃሌሉያ። ንስምካ ዘኽብሩ ዓቀይቶት በቃ ገጽ ሰብ ሪኦም ዘይፈርሑ። ሃሌሉያ። ጽድቂ ዝጨከኑ ውሉድ ይኹኑ። ሃሌሉያ። ኣብቲ ኮራፕትድ ዝኾነ ምድሪ ኣትዮም ዝዕርዩ ይኹኑ። ሃሌሉያ። ኣሜን። በኢየሱስ ክርስቶስ ስም። ሃሌሉያ። ስለ ዝነበረና ግዜ ሰዓታት እግዚኣብሔር ነመስግነካ ኣለና። ብኩሉ ግዜና ዝተረፈ ግዜና ድማ ንስኻ ተረከቦ፣ ንስኻ ክበረሉ። ብስም ኣብ ወልድ መንፈስ ቅዱስ ኣሜን። ኢየሱስ ጎይታ እዩ። እግዚኣብሔር ይመስገን። እግዚኣብሔር ድምፂ ጸሎተይ ሰሚዑ እሞ እግዚኣብሔር ከመስግኖ እየ ኢሉ ዳዊት። እግዚኣብሔር ድምፂ ጸሎትና ዝሰምዕ ኣምላኽ እዩ። ኣሜን። ሃሌሉያ። ሽሙ ይባረኽ። በዚ እውን ከነመስግኖ ይግባአና እዩ። ሃሌሉያ። ገለ ካብቲ ንጽልዮ መልሲ ዝረኸብና ኮይኑ ስምዓኒ። ገለ ቁሩብ እሱራት ከም ዝተፈትሑ ንሰምዕ ኣለና። ገሊኦም እውን ይቕጽሉ ኣለዉ። ክብሪ ንእግዚኣብሔር ይኹን። እግዚኣብሔር እንዳሰርሐ እዩ። ሃሌሉያ። ሽሙ ይባረኽ። እቲ ነምልኾ ኣምላኽ ህያው እዩ። እቲ ነምልኾ ኣምላኽ ዝገብርን ዝሰርሕን እዩ። ዘሎ ዝነብር ዝመጽእ ንዘለኣለም ድማ ዝነብር እዩ። ሃሌሉያ። እግዚኣብሔር ይመስገን። ሃሌሉያ። ሃሌሉያ። ከምዚ ኢሉ ኣብ ዳዊት 65፣ ኣብ ቦታኻ ክሓድር ዝሓረኻዮ ዘቕረብካዮን ሰብሲ ብፁዕ እዩ። ኣብ ቦታኻ ክሓድር ዝሓረኻዮን ዘቕረብካዮን ሰብሲ ብፁዕ እዩ። ሃሌሉያ። ሃሌሉያ። ኣብ ቦታ ኣምላኽ ክንሓድር፣ ኣብ ቦታ ኣምላኽ ድማ ክንነብር ዝሓረየና እግዚኣብሔር ሽሙ ይባረኽ። ሃሌሉያ። ኣብ ቤትካ ዝነብሩ ብፁዓን እዮም፣ ኩሉ ግዜ ይውድሱኻ። ሃሌሉያ። ሓይሎም ብኣኻ ዝኾነ፣ ብልቦም ድማ መገድኻ ዝሓስቡ ብፁዓን እዮም ኢሉ። ሃሌሉያ። እዚ ብፅእና እዚ ስለ ዝሃብካና ጎይታ ንባርኸካ ኣለና። ካባና ኣይኮነን ካባኻ እዩ እሞ ተመስገን። ሃሌሉያ። ሃሌሉያ። ኣምላኸይ ንዓይ ኣብ መቕደስካ ምንባር ይሕሸኒ፣ እቲ ዘይረአ ክብርኻ ክርኢ የሐጉሰኒ። እቲ ፍቕርኻ ኣዝዩ ጥዑም እዩ ካብ መዓር ንላዕሊ፣ ስለዚ ገጽካ ክርኢ ሃረር ዝብል። ኣምላኸይ ንዓይ ኣብ መቕደስካ ምንባር ይሕሸኒ፣ እቲ ዘይረአ ክብርኻ ክርኢ የሐጉሰኒ። እቲ ፍቕርኻ ኣዝዩ ጥዑም እዩ ካብ መዓር ንላዕሊ፣ ስለዚ ገጽካ ክርኢ ሃረር ዝብል። ሃሌሉያ። ዳዊት ሓደ ግዜ ከምዚ ኢሉ፣ ብብዙሕ ነገር እንዳሓለፈ ኢሉ፣ ንእግዚኣብሔርሲ ኢሉ ሓንቲ ነገር ለሚነዮ። ብጣዕሚ እያ ትገርመኒ። በቃ ሓንቲ ነገር ለሚነዮ ኢሉ፣ ካብዚ ኩሉ ሕቶታቱ፣ ካብዚ ኩሉ ሽግሩሲ ንእግዚኣብሔር ሓንቲ ነገር ለሚነዮ ኢሉ። ውቃበ ኣምላኸይ ንምርኣይ፣ መቕደሱ ንምርማር፣ ኣብ ቤቱስ ንዘለኣለም ክነብር ኢሉ ለሚኑ። ሃሌሉያ። ክንደይ ደስ ዘብል ጸሎት እዩ። ሃሌሉያ። ኣምላኸይ ንዓይ ኣብ መቕደስካ ምንባር ይሕሸኒ፣ እቲ ዘይረአ ክብርኻ ክርኢ የሐጉሰኒ። እቲ ፍቕርኻ ኣዝዩ ጥዑም እዩ ካብ መዓር ንላዕሊ፣ ስለዚ ገጽካ ክርኢ ሃረር ዝብል። ምንባር ይሕሸኒ ምዃን ምስ መንፈስካ፣ ንሱ የዕርፈኒ ህላውነትካ። ድኻም እውን የብሉን ሃልኪ ኮነ ጻዕሪ፣ ኣምላኸይ ምስ በልኩ ደበኽ ትብለኒ። ንዘለኣለም ናተይ ትምክሕተይ ዝኾንካ፣ ናባኻ ጠብቕ እጎይ ድሕሬኻ። ንዘለኣለም ናተይ ትምክሕተይ ዝኾንካ፣ ናባኻ ጠብቕ እጎይ ድሕሬኻ። ምስጢር ኩሉ ኣብ ህላውነቱ እዩ ዘሎ። ኩሉ ናይ ሕቶታትና መልሲ፣ ኩሉ ናይ ሕቶታትና እቲ ከቢድ ዝተባህለ ኩሉ ምስጢሩ ኣብ ህላውነቱ ምስ ኣተና ኢና ንረኽቦ። ሃሌሉያ። ምንባር ይሕሸኒ ምዃን ምስ መንፈስካ፣ ንሱ የዕርፈኒ ህላውነትካ። ድኻም እውን የብሉን ሃልኪ ኮነ ጻዕሪ፣ ኣምላኸይ ምስ በልኩ ደበኽ ትብለኒ። ንዘለኣለም ናተይ ትምክሕተይ ዝኾንካ፣ ናባኻ ጠብቕ እጎይ ድሕሬኻ። ንዘለኣለም ናተይ ትምክሕተይ ዝኾንካ፣ ናባኻ ጠብቕ እጎይ ድሕሬኻ። ህላውነትካ የድልየና ኣሎ ኣቦ። ህላውነትካ የድልየና ኣሎ። ሃዋርያት ኣብቲ ክብሪ ደበና ምስ ኣተውሲ ኣንነቶም፣ ድኻሞም ኩሉ እዮም ረሲዖም። ሃሌሉያ። ንዓና ኣብዚ ምንባር ጥዑም እዩ ኢሎም። ሃሌሉያ። ጎይታ ሎሚ ህላውነትካ፣ ናትካ ምትንካፍ፣ ናትካ ክብሪ፣ ናትካ ሓይሊ፣ ናትካ ምብጻሕ ንደሊ ኣለና እግዚኣብሔር። ሃሌሉያ፣ ሃሌሉያ። መን ኣሎ ኸኸማይ ጽቡቕ ዝኾነሉ፣ ተሓስበ ብኣኻ ሰናይ ዝመላሉ፣ ሞጎስ ዝረኸብኩ ዝኸበርኩ ብቅድሜኻ፣ ስመይ ዝተጻሕፈ እንዲኡ ኣብ መዝገብ ናትካ፣ የመስግነካ። መን ኣሎ ኸኸማይ ጽቡቕ ዝኾነሉ፣ ተሓስበ ብኣኻ ሰናይ ዝመላሉ፣ ሞጎስ ዝረኸብኩ ዝኸበርኩ ብቅድሜኻ፣ ስመይ ዝተጻሕፈ እንዲኡ ኣብ መዝገብ ናትካ፣ የመስግነካ። እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ፣ እንካ ኣምልኾይ፣ እንካ ኣምልኾይ፣ እንካ ኣምልኾይ፣ እንካ ኣምልኾ። መን ኣሎ ኸኸማይ ጽቡቕ ዝኾነሉ፣ ተሓስበ ብኣኻ ሰናይ ዝመላሉ። ሃሌሉያ። ሞጎስ ዝረኸብኩ ዝኸበርኩ ብቅድሜኻ፣ ስመይ ዝተጻሕፈ እንዲኡ ኣብ መዝገብ ናትካ፣ የመስግነካ። ከም ዘይተገበረለይ፣ ከም ዘይተሓሰብኩ፣ ከመይ ኢለ ሱቕ ክብል ኣፈይ ክዓጹ? ብሉጽ እዩ፣ ክቡር እዩ እቲ ናተይ ዋጋ፣ የሱስ ዝኸፈልከለይ ኣብ መስቀል ሞይትካ፣ የመስግነካ። እረ ህዝቢ ኣምላኽ፣ ዋጋና ክቡር እዩ። ሃሌሉያ። ዋጋና ደም የሱስ እዩ። ሃሌሉያ። ዋጋይ ደም የሱስ እዩ። ሃሌሉያ። ከም ዘይተገበረለይ፣ ከም ዘይተሓሰብኩ፣ ከመይ ኢለ ሱቕ ክብል ኣፈይ ክዓጹ? ብሉጽ እዩ፣ ክቡር እዩ እቲ ናተይ ዋጋ፣ የሱስ ዝኸፈልካለይ ኣብ መስቀል ሞይትካ፣ የመስግነካ። መን ኣሎ ኸኸማይ ጽቡቕ ዝኾነሉ፣ ተሓስበ ብኣኻ ሰናይ ዝመልኣሉ፣ ሞጎስ ዝረኸብኩ ዝኸበርኩ ብቅድሜኻ፣ ስመይ ዝተጻሕፈ እንዲኡ ኣብ መዝገብ ናትካ፣ የመስግነካ። እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ፣ እንካ ኣምልኾይ፣ እንካ ኣምልኾይ፣ እንካ ኣምልኾይ፣ እንካ ኣምልኾይ። ኣምልኾ ንበይኑ ይውሰድ፣ ክብሪ ንበይኑ ይውሰድ፣ እልልታ ንበይንኻ። ምሳኻ ምንባር ይሕሸና ጎይታ። ኩሉ ትኾነልና ኢየሱስ፣ ኩሉ ትኾነልና። ሃሌሉያ። ብሉጽ ህያብና፣ ሃሌሉያ። ብሉጽ ህያብና ናይ ዘላለም ህይወት ከይኣክልሲ መንፈሱ ድማ ሂብና። መንፈሱ ከይኣክል ጸግኡ ድማ ይህብ። እቶም ትርፊ ጸጋን ውህበት ጽድቅን ዝተቐበሉ ድማ ኣብ ህይወት ኣዝዩ ብዙሕ ክገዝኡ እዩ ከም ዝተባህለ፣ ብኣኻ ሰላም ኣለና፣ ብኣኻ በሪህና፣ ብኣኻ ሞጎስና ዓብዪ እሞ ተመስገን። ሃሌሉያ፣ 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 ሃሌሉያ። ኢየሱስ ተባረኽ። ሃሌሉያ። መዓስ ትጽገብ ኮይንካ፣ መዓስ ትጽገብ ኮይንካ፣ መዓስ ትጽገብ ኮይንካ፣ መዓስ ትጽገብ፣ መዓስ ትጽገብ፣ መዓስ ትጽገብ ኮይንካ፣ መዓስ ትጽገብ ኮይንካ፣ መዓስ ትጽገብ ኮይንካ፣ መዓስ ትጽገብ፣ መዓስ ትጽገብ። ሃሌሉያ። ምልኣዮ ጎይታ፣ ምልኣዮ እዚ ቦታ ክብርኻ። ሃሌሉያ። ምልኣዮ እዚ ቦታ፣ ምልኣዮ ሰላምካ። ሃሌሉያ። ምልኣዮ ህላውነትካ። ሃሌሉያ ኢየሱስ። ሃሌሉያ። ሃሌሉያ ኢየሱስ። ንባርኸካ ኣለና፣ ንባርኸካ ኣለና። ሃሌሉያ። ምሳኻ ምንባር ይሕሸና። ሃሌሉያ። ንዓና ግን ኣብቲ ህላውነትካ እዩ ዝጥዕመና ንብል ኣለና። ህላውነትካ ንደልዮ ኣሎና እግዚኣብሔር። ናትካ ምትንካፍ፣ ናትካ ምድህሳስ እግዚኣብሔር ንደሊ ኣለና። ሃሌሉያ። እሰይ ሃሌሉያ። መዓስ ትጽገብ ኮይንካ፣ መዓስ ትጽገብ ኮይንካ፣ መዓስ ትጽገብ ኮይንካ፣ መዓስ ትጽገብ፣ መዓስ ትጽገብ፣ መዓስ ትጽገብ ኮይንካ፣ መዓስ ትጽገብ ኮይንካ፣ መዓስ ትጽገብ ኮይንካ። ምንጪ ህይወት፣ ምንጪ ኩሉ ዕጋበት ኢየሱስ። ሃሌሉያ። መዓስ ትጽገብ ኮይንካ፣ መዓስ ትጽገብ ኮይንካ፣ መዓስ ትጽገብ ኮይንካ። ንደልየካ ኣለና፣ ንደልየካ ኣለና። ብሩኽ መንፈስ ቅዱስ ዝጸመ ይተርክስ። ሃሌሉያ። ሕቶ ዘለዎ ይፈታሕ ኢየሱስ። ኣብቲ ህላውነትካ እግዚኣብሔር ኣብኡ ምፍታሕ ኣሎ። እታ ጎይታ ፈውሲ ኣለዎ እግዚኣብሔር። ሃሌሉያ። ይዝነብ ክብርኻ እግዚኣብሔር፣ ይዝነብ ህላውነትካ። ምድህሳስ ናትካ ይኹን እግዚኣብሔር። እግዚኣብሔር ምድህሳስ ይኹን እግዚኣብሔር። ሃሌሉያ። ንደልየካ ኣለና እታ ጎይታ። ኣቦ ንደልየካ ኢና። ሃሌሉያ። ንደልየካ ኢና ኣብ ናብራና። ንደልየካ ኢና መንፈስ ቅዱስ። ንደልየካ ኢና መንፈስ ቅዱስ። ኣዚኻ ኢኻ ተድልየና መንፈስ ቅዱስ። ሃሌሉያ። ኣይንጸግበካን ኢና። መዓስ ትጽገብ ኮይንካ፣ መዓስ ትጽገብ ኮይንካ፣ መዓስ ትጽገብ ኮይንካ፣ መዓስ ትጽገብ። ኣይጸግበካን እየ በልዎ። ሃሌሉያ። መዓስ ትጽገብ ኮይንካ፣ መዓስ ትጽገብ ኮይንካ። ይደልየካ እየ። ኣዚኻ ኢኻ ተድልየኒ። ልዕሊ ማንም፣ ልዕሊ ኣቦ፣ ልዕሊ ኣደ፣ ልዕሊ ሓው፣ ልዕሊ ሓፍቲ፣ ቀረባይ፣ ቀረባይ መንፈስ ቅዱስ። ብዘይ ብኣኻ ኣይክእሎን እየ መንፈስ ቅዱስ። ብዘይ ብኣኻ ኣይክእሎን እየ። ሃሌሉያ። መዓስ ትጽገብ፣ መዓስ ትጽገብ፣ መዓስ ትጽገብ ኮይንካ፣ መዓስ ትጽገብ ኮይንካ፣ መዓስ ትጽገብ ኮይንካ። ኣታ ህያው መንፈስ፣ ኣታ ዘይትደክም መንፈስ። መዓስ ትጽገብ። ሃሌሉያ። ናብራ ብኢየሱስ እዩ ትርጉም ዘለዎ፣ ካብኡ ወጻኢ ናይ ከንቱነት ከንቱ እዩ። ውጻእ ዘይመጸካ እኮ ነፍስኻ ምስ ዓረፈት፣ ምስ ወሓዘልካ ሰላም፣ ምስ በዛሓልካ ህይወት። ናብራ ብኢየሱስ እዩ ትርጉም ዘለዎ፣ ካብኡ ወጻኢ ናይ ከንቱነት ኧረ ከንቱ እዩ። ውጻእ ዘይመጸካ እኮ ነፍስኻ ምስ ዓረፈት፣ ምስ ወሓዘልካ ሰላም፣ ምስ በዛሓልካ ህይወት። ናብራ ብኢየሱስ እዩ ትርጉም ዘለዎ፣ ካብኡ ወጻኢ ናይ ከንቱነት ከንቱ እዩ። ምስ በዛሓልካ ህይወት ከመይ ከመይ ገይሩ ውፃእ ከመይ ከመይ ገይሩ ይረዓብ ይብለካ ውሽጥኻ ከመይ ገይሩ ኾነልካ ከመይ ከመይ ገይሩ ውፃእ ከመይ ከመይ ገይሩ ረዓብ ይብለካ ውሽጥኻ ከመይ ገይሩ ኾነልካ ሓቂ ኣይኮነለይ ልበይ ኣይገብረለይ ሓቂ ኣይኮነለይ ልበይ ኣይገብረለይ ከመይ ገይረ ከመይ ገይረ ክወፅእ እዚ ህይወት ከመይ ገይረ ክገድም ከመይ ገይረ ከመይ ገይረ ክርሕቕ ካብ ቤት ኣቦይ ኣበይ ኣሎ ዝማሙ ከመይ ገይረ ከመይ ገይረ ክወፅእ እዚ ህይወት ከመይ ገይረ ከመይ ገይረ ከመይ ገይረ ክርሕቕ ኣበይ ኣሎ ካብ ቤት ኣቦይ ዝማሙ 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 ከመይ ገይረ ከመይ ገይረ ክወፅእ ህይወት ከመይ ገይረ ክገድም ከመይ ገይረ ከመይ ገይረ ክርሕቕ ኣበይ ኣሎ ካብ ቤት ኣቦይ ዝማሙ ከመይ ገይረ ከመይ ገይረ ክወፅእ እዚ ህይወት ከመይ ገይረ ክገድም ከመይ ገይረ ከመይ ገይረ ክርሕቕ ኣበይ ኣሎ ካብ ቤት ኣቦይ ዝማሙ ኣበይ ኣሎ ካብ ቤት ኣቦይ ዝማሙ ኣበይ ኣሎ ካብ ቤት ኣቦይ ዝማሙ የለን ኣበይ ኣሎ ካብ ቤት ኣቦይ ዝማሙ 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 ሓቋፍ ብምሕረት ሃሌሉያ ኢየሱስ። ናይ ኢየሱስ እዩ ዝብል ሽም ሒዘ ኣምላኽ ከም ዘይብሉ ኣይነብርን እየ። ናይ ኢየሱስ እዩ ዝብል ሽም ሒዘ ህይወት ከም ዘይብሉ ኣይነብርን እየ። ብኣምላኸይ እናኾራዕኩ በቲ ስርሑ እናተሓበንኩ ሎሚ ጽባሕ ክሳዕ ዝምለስ ክነብር እየ ንኽብሪ የሱስ። ሎሚ ጽባሕ ክሳዕ ዝግለጽ ክዝምር እየ ንኽብሪ ኣምላኽ። ሎሚ ጽባሕ ክሳዕ ዝምለስ ክነብር እየ ንኽብሪ የሱስ። ሎሚ ጽባሕ ክሳዕ ዝግለጽ ክዝምር እየ ንኽብሪ ኣምላኽ። ናይ ኢየሱስ እዩ ዝብል ሽም ሒዘ ኣምላኽ ከም ዘይብሉ ኣይነብርን እየ። ናይ ኢየሱስ እዩ ዝብል ሽም ሒዘ ህይወት ከም ዘይብሉ ኣይነብርን እየ። ብኣምላኸይ እናኾራዕኩ በቲ ስርሑ እናተሓበንኩ ሎሚ ጽባሕ ክሳዕ ዝምለስ ክነብር እየ ንኽብሪ ኢየሱስ። ሎሚ ጽባሕ ክሳዕ ዝግለጽ ክዝምር እየ ንኽብሪ ሎሚ ጽባሕ ክሳዕ ዝምለስ ክነብር እየ ንኽብሪ ኢየሱስ። ሎሚ ጽባሕ ክሳዕ ዝግለጽ ክነብር እየ ንኽብሪ ኣምላኽ። ከመይ ከመይ ገይሩ ውፃእ፣ ከመይ ከመይ ገይሩ ይብለካ ውሽጥኻ፣ ከመይ ገይሩ ኾነልካ፣ ከመይ ከመይ ገይሩ ረሓ፣ ከመይ ከመይ ገይሩ ይብለካ ውሽጥኻ፣ ከመይ ገይሩ ኾነልካ። ሓቂ ከመይ ገይረ ክርሕቕ? ኣበይ ኣሎ ካብ ቤት ኣቦይ ዝማሙ? ከመይ ገይረ፣ ከመይ ገይረ ክወፅእ? እዚ ህይወት ከመይ ገይረ ክገድፍ? ከመይ ገይረ፣ ከመይ ገይረ ክርሕቕ? ኣበይ ኣሎ ካብ ቤት ኣቦይ ዝማሙ? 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 ሃሌሉያ። የለን ከማኻ። ዕረፍቲ ኣለዎ ቤትካ። ሃሌሉያ። የሱስ። ናይ ህይወት ቃል ኣብ ልበይ ሒዘ፣ ነዚ ህይወት ደርቤ ናበይ ክኸይድ እየ? ናይ ዘለኣለም ቃል ኣብ ልበይ ሒዘ፣ ነዚ ህይወት ደርቤ ናበይ ክኸይድ እየ? ቃሉ በሊዐ ኣስተማቒረዮ፣ ካልእ ብዘይ የሱስ ከምዘየለ ፈልጥ እየ። ሎሚ ጽባሕ ይሕሸኒ በይኑ፣ ካልእ እዚ ኩሉ ፈልጥ እየ ከንቱ ምዃኑ። ሎሚ ጽባሕ ይሕሸኒ በይኑ፣ ካልእ እዚ ኩሉ ፈልጥ እየ ከንቱ ምዃኑ። ናይ ህይወት ቃል ኣብ ልበይ ሒዘ፣ ነዚ ህይወት ደርብየ ናበይ ክኸይድ እየ? ናይ ዘለኣለም ቃል ኣብ ልበይ ሒዘ፣ ነዚ ህይወት ደርብየ ናበይ ክኸይድ እየ? ቃሉ በሊዐ ኣስተማቒረዮ፣ ካልእ ብዘይ የሱስ ከምዘየለ ፈልጥ እየ። ሎሚ ጽባሕ ይሕሸኒ በይኑ፣ ካልእ እዚ ኩሉ ፈልጥ እየ ከንቱ ምዃኑ። ሎሚ ጽባሕ ይሕሸኒ በይኑ፣ ካልእ እዚ ኩሉ ፈልጥ እየ ከንቱ ምዃኑ። ሎሚ ጽባሕ ይሕሸኒ በይኑ፣ ካልእ እዚ ኩሉ ፈልጥ እየ ከንቱ ምዃኑ። ሎሚ ጽባሕ ይሕሸኒ በይኑ፣ ካልእ እዚ ኩሉ ፈልጥ እየ ከንቱ ምዃኑ። ነገራት ኩሉ ኣብዛ ምድሪ ዘሎ ክንደይ ከሰልችዋ፣ ክንደይ ከምኖ ክደጋገም ከሎ። ነገራት ኩሉ ኣብዛ ዓለም ዘሎ ክንደይ ከሰልችዋ፣ ክንደይ ከምኖ ክደጋገም ከሎ። ኣቤት ናትካ እናወዓለ እናሓደረ ክኸይድ ከሎ፣ ፍጹም ዘይምኖ፣ ፍጹም ዘይምኖ፣ ፍጹም ዘይምኖ። እናወዓለ ምቅር፣ እናሓደረ ፍቶ፣ እናወዓለ ምቅር፣ እናሓደረ ፍቶ፣ እናወዓለ ምቅር፣ እናሓደረ ፍቶ። ነገራት ኩሉ ኣብዛ ምድሪ ዘሎ ክንደይ ከሰልችዋ፣ ክንደይ ከምኖ ክደጋገም ከሎ። ነገራት ኩሉ ኣብዛ ዓለም ዘሎ ክንደይ ከሰልችዋ፣ ክንደይ ከምኖ ክደጋገም ከሎ። ኣቤት ናትካ እናወዓለ እናሓደረ ክኸይድ ከሎ፣ ፍጹም ዘይምኖ፣ ፍጹም ዘይምኖ፣ ፍጹም ዘይምኖ። እናወዓለ ምቅር፣ እናሓደረ ፍቶ፣ ፍጹም ዘይምኖ፣ ፍጹም ዘይምኖ። እናወዓለ ምቅር፣ እናሓደረ ፍቶ፣ እናወዓለ ምቅር፣ እናሓደረ ፍቶ፣ እናወዓለ ገይሩ ዘሕጉሳ፣ ዘሕጉሳ፣ ካልእ ኣይርከብን ካልእ ቦታ። ከም ምሳኻ ገይሩ ዘሕጉሳ፣ ዘሕጉሳ፣ ካልእ ኣይርከብን ካልእ ቦታ። ነፍሰይ ትሕጎስ ሰላም ዝስምዓ፣ ነፍሰይ ትዓርፍ ሓጎስ ዝስምዓ፣ ነፍሰይ ትሕደስ ሓይሊ ዝስምዓ፣ ነፍሰይ ትሕጎስ ሰላም ዝስምዓ፣ ነፍሰይ ትዓርፍ ሓጎስ ዝስምዓ፣ ነፍሰይ ትሕደስ ሓጎስ ዝስምዓ፣ ነፍሰይ ትሕጎስ ሰላም ዝስምዓ፣ ነፍሰይ ትዓርፍ ሓጎስ ዝስምዓ፣ ነፍሰይ ትሕደስ ሓይሊ ዝስምዓ፣ ነፍሰይ ትሕጎስ ሰላም ዝስምዓ፣ ሃሌሉያ። ነፍሰይ ትዓርፍ ሓጎስ ዝስምዓ፣ ነፍሰይ ትሕደስ፣ ሃሌሉያ። እረ ነፍሰይ፣ ነፍሰይ ትሕጎስ ሰላም ዝስምዓ፣ ነፍሰይ ትዓርፍ፣ ሃሌሉያ። ነፍሰይ ትሕደስ፣ ነፍሰይ ትሕደስ ሓይሊ፣ እረ ነፍሰይ፣ ነፍሰይ ትሕጎስ ሰላም ዝስምዓ፣ ነፍሰይ ትዓርፍ ሓጎስ ዝስምዓ፣ ነፍሰይ ትሕደስ። ጎይታ ካባኻ እዩ። ሓይሊ ዝስምዓ። ምሳኻ ክትከውን ከላ፣ ምሳኻ ክትከውን ከላ፣ ምሳኻ ክትከውን ከላ፣ ምሳኻ ክትከውን ከላ፣ ምሳኻ ክትውዕል ከላ፣ ምሳኻ ክትውዕል ከላ፣ ምሳኻ ክትሓድር ኮላ፣ ምሳኻ ክትሓድር ኮላ፣ ነፍሰይ ትሕጎስ ሰላም ዝስምዓ፣ ነፍሰይ ትዓርፍ ሓጎስ ዝስምዓ፣ ነፍሰይ ትሕደስ እያ። ነፍሰይ ትሕደስ ሓይሊ ዝስምዓ። ሓይሊ ሃሌሉያ። ዝስምዓ። ነፍሰይ ትሕጎስ ሰላም ዝስምዓ። ኧረ ባኻ ኣሎ ሰላም። ነፍሰይ ትዓርፍ ሃሌሉያ። ሓጎስ ዝስምዓ። ነፍሰይ ትሕደስ። ነፍሰይ ትሕደስ ሓይሊ ድማ ዝስምዓኒ። ሓይሊ ኧረ ዝስምዓ። ነፍሰይ ኢየሱስ። ነፍሰይ ትሕጎስ ሰላም ዝስምዓ። ነፍሰይ ትዓርፍ እያ። ነፍሰይ ትዓርፍ ሓጎስ እውን ዝስምዓኒ። ሃሌሉያ። ሓጎስ ዝስምዓ። ነፍሰይ ትሕደስ ሓይሊ ዝስምዓ። ኧረ ነፍሰይ ትዓርፍ። ነፍሰይ ሰላም እውን ኣለዎ። ሃሌሉያ። ሰላም ዝስምዓ። ነፍሰይ ትዓርፍ። ነፍሰይ ትዓርፍ። ሓጎስ ዝስምዓ። ነፍሰይ ትሕደስ። ነፍሰይ ትሕደስ። ሃሌሉያ። ሓይሊ ዝስምዓ። ምሳኻ ክትከውን ከላ። ሃሉ ምሳይ። ንስኻ ጥራይ ምሳይ ሃሉ። ሃሌሉያ። ምሳኻ ክትውዕል ከላ፣ ምሳኻ ሓይሊ፣ ሓይሊ ንደሊ። ምሳኻ ክትሓድር ከላ፣ ምሳኻ ክትሓድር ከላ፣ ምሳኻ ክትከውን ከላ፣ ምሳኻ ክትውዕል ከላ፣ ምሳኻ ክትውዕል ከላ፣ ምሳኻ ሓይሊ ኣሎ። ኧረ ጽጋብ ኣሎ ቅድሜኻ። ሃሌሉያ የሱስ። ንነፍሲ ወከፍና ሎሚ ምሕዳስ፣ ንነፍሲ ወከፍ ሎሚ ሓይሊ ይዝነብ፣ ሓይሊ ይዝነብ ጎይታ። ሰላምካ የጎልብቦ ንህዝብኻ። ሰላምካ ይምልኣዮ ነዚ ጉባኤ። ናትካ ሓጎስ፣ ናትካ ሓጎስ። ንርእሰይ ብዘይቲ ትለኽዮ ጽሑፍ እዩ። ንርእሰይ ብዘይቲ ትለኽዮ ተባሂሉ እዩ። ሃሌሉያ፣ ሃሌሉያ፣ ሃሌሉያ። ምሳኻ ክትከውን ከላ፣ ምሳኻ ክትከውን ከላ፣ ምሳኻ ክትሓ-፣ ኧረ ነፍሰይ በልዎ። ነፍሰይ ትሕጎስ ሰላም ዝስምዓ፣ ነፍሰይ ትዓርፍ ሓጎስ ዝስምዓ፣ ነፍሰይ ትሕደስ እያ። ነፍሰይ ትሕደስ ሓይሊ ድማ ይስምዓኒ። ሓይሊ ዝስምዓ፣ ነፍሰይ ትሕጎስ። ነፍሰይ ትሕጎስ ሰላም። ሰላም ትስምዓ፣ ነፍሰይ ትዓርፍ። ነፍሰይ ሓጎስ ትዓርፍ ኣለዎ። ሃሌሉያ። ነፍሰይ ትሕደስ። ሓይሊ ይስምዓኒ። ሃሌሉያ። ምሳኻ ክትከውን ከላ፣ ምሳኻ ክትከውን ከላ፣ ምሳኻ ክትውዕል ከላ፣ ምሳኻ ክትከውን ከላ፣ ምሳኻ ክትውዕል ከላ፣ ምሳኻ ክትውዕል ከላ፣ ምሳኻ ክትሓድር ከላ፣ ኣለካ ዕረፍቲ። ሃሌሉያ። ምሳኻ ክትሓድር ከላ፣ ምሳኻ ክትከውን ከላ፣ ምሳኻ ክትከውን ከላ፣ ምሳኻ፣ ምሳኻ ጥራይ፣ ምሳኻ ጥራይ ኢየሱስ፣ ምሳኻ ጥራይ ሓይሊ ኣሎ፣ ምሳኻ ጥራይ ሰላም ኣሎ፣ ምሳኻ ሓጎስ ኣሎ፣ ምሳኻ ኩሉ ዕጋበት ኣሎ። ሃሌሉያ። ምሳኻ ክትውዕል ከላ፣ ምሳኻ ክትውዕል ከላ፣ ምሳኻ ክትሓድር። ኧረ ዕጋበት ኣሎ፣ ብገንዘብ ዘይርከብ ዕጋበት። ሃሌሉያ። ብሃፍቲ ብፍልጠት ዘይርከብ ዕጋበት ናይ ህይወት ኣብ የሱስ ጥራይ እዩ። ሃሌሉያ። ሰይ። ምሳኻ ክትውዕል ከላ፣ ሃሌሉያ። መውዓለይ፣ መውዓለይ ምሳኻ ይኹን ኣቦ። ምሳኻ ክትከውን ከላ፣ ምሳኻ ይምላኣዮ፣ ይምላኣዮ ቤትና ህላውነትካ፣ ህላውነትካ ይምላኣዮ ነዚ ዘበን፣ ህላውነትካ ይምላኣዮ። ሃሌሉያ። ምሳኻ ክትከውን ምልኣዮ ነዚ ምድሪ፣ ምልኣዮ ብኽብርኻ፣ ብኽብርኻ ይምላእ እዚ ምድሪ፣ ይሸፈን፣ ምድርና ይሸፈን ብህላውነትካ፣ ምድርና ይጎልበብ ብመንፈስካ፣ ምድርና ይምላእ። ሃሌሉያ። ይምላእ ኣየራትና ብህላውነትካ ይምላኣዮ፣ ይምላኣዮ ክብርኻ እግዚኣብሔር፣ ይምላኣዮ ፍልጠትካ፣ በኢየሱስ ስም ይምላኣዮ ክብርኻ። ሃሌሉያ። ምሳኻ ክትውዕል ከላ፣ ምሳኻ ክትከውን ከላ፣ ምሳኻ ክትሓድር ከላ፣ ሄይ የሱስ፣ ምሳኻ ክትሓድር ከላ፣ ምሳኻ ክትውዕል ከላ፣ ምሳኻ ክትውዕል ከላ፣ ምሳኻ ክትውዕል ከላ፣ ምሳኻ ክትውዕል ከላ። ሃሌሉያ። ዝጠዓመካ፣ ንዝጠዓመካ፣ ሰብሰብ ዘብል ፍቕሪ ኣለካ። ንዝጠዓመካ፣ ንዝጠዓመካ፣ ሰብሰብ ዘብል ፍቕሪ ኣለካ። ሰብሰብ ዘብል ፍቕሪ ኣለካ። ኣቤት የሱሰይ፣ ንዝጠዓመካ፣ ሰብሰብ ዘብል ፍቕሪ ኣለካ። ንዝጠዓመካ፣ ንዝጠዓመካ፣ ሰብሰብ ዘብል ፍቕሪ ኣለካ። ንዝጠዓመካ፣ ንዝጠዓመካ፣ ሰብሰብ ዘብል ፍቕሪ ኣለካ። ንዝጠዓመካ፣ ንዝጠዓመካ፣ ሃሌሉያ። ብፍቕሪ ትማርኽ። ሰብሰብ ዘብል ፍቕሪ ኣለካ። ሰይ። ሰብሰብ ዘብል ፍቕሪ ኣለካ። ኣቤት የሱሰይ። ሰብሰብ ዘብል ፍቕሪ ኣለካ። ኣቤት የሱሰይ። ንዝጠዓመካ፣ ሰብሰብ ዘብል ፍቕሪ ኣለካ። ንዝጠዓመካ፣ ሰብሰብ ዘብል ፍቕሪ ኣለካ። ንዝጠዓመካ፣ ንዝጠዓመካ፣ ሰብሰብ ዘብል ፍቕሪ ኣለካ። ዝጠዓመካ፣ ንዝጠዓመካ፣ ሓንቲ ምትንካፍ፣ ሓንቲ ምትንካፍ። ሃሌሉያ፣ ሃሌሉያ። ንዝጠዓመካ፣ ንዝጠዓመካ፣ ይደሊ ኣለኹ ጎይታ። ሰብሰብ ፍቕሪ ኣለካ። ኣቤት የሱሰይ፣ ሰብሰብ ዘብል፣ ኣቤት የሱሰይ፣ ሰብሰብ ዘብል፣ ንዝጠዓመካ፣ ሰብሰብ ዘብል፣ ንዝጠዓመካ፣ ሰብሰብ ዘብል፣ ፍቕሪ ኣለካ። ንዝጠዓመካ፣ ንዝጠዓመካ፣ ሰብሰብ ዘብል ፍቕሪ ኣለካ። ንዝጠዓመካ፣ ንዝጠዓመካ፣ ሰብሰብ ዘብል ፍቕሪ ኣለካ። ትጽገብ ኮይንካ? መዓስ ትጽገብ ኮይንካ? መዓስ ትጽገብ ኮይንካ? መዓስ ትጽገብ? መዓስ ትጽገብ? መዓስ ትጽገብ ኮይንካ? ኧረ ይኽእለሉ እዩ ንሱ። ይኽእለሉ እዩ በቃ። ይኽእለሉ ንፍቕሪ፣ ይኽእለሉ ንምሕረት፣ ይኽእለሉ ንፍርዲ፣ ንኹሉ ይኽእለሉ እዩ። ሃሌሉያ። ሽሙ ይባረኽ። ሃሌሉያ። መዓስ ትጽገብ ኮይንካ? መዓስ ትጽገብ ኮይንካ? መዓስ ትጽገብ? መዓስ ትጽገብ? ሃሌሉያ። ሰይ። ጥበቡ ዝኾነ ኣምላኽ፣ በዓል ጥበብ ዝኾነ፣ ሃሌሉያ። ከመይ ገይሩ ከም ዘጸብቖስ ይፈልጦ በቃ። ይኽእሎ፣ ሃሌሉያ። ሽሙ ይባረኽ። ንዓይ ግና ኣብ ቤትካ ምንባር ይሕሸኒ። ንዓይ ግና ኣብ ህላውነትካ ይጥዕመኒ። ኣብኡ መልሲ ናይ ሕቶ ኣሎ። ኣብኡ ፈውሲ ኣሎ። ኣብኡ ክብሪ ኣሎ። ሃሌሉያ። ሃሌሉያ። ዳዊት ከምዚ ኢሉ፣ መዓልታት ደቂ ሰብሲ ከም ጽላሎት እየን ኢሉ። ከም ጽላሎት በቃ። ጽላሎት ማለት ሲ ቀትሪ ኣሎ፣ ለይቲ ግን የለን ምሳኻ። ከም ጽላሎት በቃ ይጎይ ኢሉ። ንኾንቱ ይድልብ። ብድሕሪኡ ድማ መን ከም ዝወርሶ እቲ ናቱ ሃብትስ ኣይፈልጥን እዩ። መዓልታት ደቂ ሰባት ከኣ ከምኡ ኢሉ። ሃሌሉያ። ንዓይ ግና ኣብ ቤትካ ይሕሸኒ ጎይታ። ንዓይ ግና ኣብ ቤትካ ናብራ ጻዕሪ፣ ናብራ ኮንቱነት የብቅዕ። ሃሌሉያ። የብቅዕ። ሓይለይ ንዓኻ፣ ሓይለይ ንዓኻ ኢየሱስ፣ ዕድመይ ንዓኻ ኢየሱስ። ከምቲ ቅዱሳን ኣቦታትና ብሞቶም ድማ ይዛረቡ ኣለዉ ኢሉ ምሽ? ብጣዕሚ እዩ ዝገርመኒ። ኣቤልሲ ብሞቱ ክሳብ ሕጂ ይዛረብ። ኩሎም ድማ ከምኡ። ብሞትና ክንዛረብ ጎይታ ርዳእና። ብሞትና ታሪኽ ጌርና ክንሓልፍ ኣብዚ ምድሪ። ሃሌሉያ። ታሪኽ ክንገብር፣ ምሳኻ ምንባር ክንመርጽ እግዚኣብሔር። ሃሌሉያ። ሃሌሉያ። ክብሪ ንዓኻ ይኹን መንፈስ ቅዱስ። ደጊምና ከነመስግኖ ኢና። ሃሌሉያ። ተመስገን፣ ተመስገን ስለቲ ዓቢ ርሕራሔኻ። ተመስገን። ሃሌሉያ። ብመንፈሱ ዝግልገል ኣምላኽ ኣብ ማእኸልና እዩ። ብመንፈሱ ዝግልገል ኣምላኽ ኣብ ማእኸልና ኣሎ። ሃሌሉያ። ሃሌሉያ። ተመስገን። ሃሌሉያ። ሃሌሉያ። ተመስገን። እዘን ዝሓለፋ ኩለን ዓመታተይ ባዕለን ይዛረባ ረድኤት ኣምላኸይ። ተን ዝመጻኽወን ኩለን ዓመታተይ ባዕለን ይመስክራ ረድኤት ኣምላኸይ። እዘን ዝሓለፋ ኩለን ዓመታተይ ንሰን ይዛረባ ረድኤት ኣምላኸይ። እዘን መጻኽወን ኩለን ዓመታተይ ንሰን ይመስክራ ረድኤት ኣምላኸይ። እተን ዝሓለፋ ኩለን ዓመታተይ ሃሌሉያ ንሰን ይዛረባ ረድኤት ኣምላኸይ። ተን ዝመጻኽወን ኣቤት ኩለን ዓመታተይ ንሰን ይመስክራ ረድኤት ኣምላኸይ። ረዲኡኒ፣ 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 ሓይሊ ሂቡ ኣበርቲዑ ኣቒሙኒ። ባዕለይ ኣይበጻሕኩ ኣብዚ፣ ባዕለይ ኣይበጻሕኩ ኣብዚ፣ ባዕለይ ኣይበጻሕኩ ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ። ኣሎ ኣሰር፣ ኧረ ኣሰር ኣለዎ ኣብ ህይወተይ። ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ። ኢዱ ነይራ ምሳይ። ኧረ ንሱ ምሳይ ነይሩ ኣብዚ። ባዕለይ ኣይበጻሕኩን ኣብዚ። ማዕበል ሞት ኣየፍርሓንን፣ ነድሪ ክራን ኣየስጥመንን፣ ብማእከል ሓዊ ሓሊፈ ሃልሃልታ ኣይህሞኸንን። እዚኣ ተደንቕ ሳህልኻ፣ ከም ትቐርብ ካብ ትንፋሳ፣ ሳላኻ ደው ኢላ ተመስግን፣ ካብ ሰዓት በሊጻ፣ ካብ ሰዓት በሊጻ፣ ካብ ሰዓት በሊጻ፣ ካብ ሰዓት በሊጻ። ማዕበል ሞት ኣየፍርሓንን፣ ነድሪ ኽራን ኣየስጠመንን፣ ብማእከል ሓዊ ሓሊፈ፣ ሃልሃልታ የሞኸንን። ሪኣ ተደንቕ ሳህልኻ፣ ከም ትቐርብ ካብ ትንፋሳ፣ ሳላኻ ደው ኢላ ተመስግን፣ ካብ ሰዓት በሊጻ፣ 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 ካብ ሰዓት በሊጻ። ኣቤት! ሃሌሉያ! ክሳብ ሕጂ ዝጾራኒ ብሩኻት ኣእዳውካ፣ ክሳብ ሕጂ ዝተሰከማኒ ብሩኻት ኣእዳውካ። ኣየ፣ እቲ ትዕግስትኻ ኣቤት መን ይመስለካ፣ ምሕረት ለውሃትካ እናተደነቕኩ እባርኸካ ጎይታ፣ እመስግነካ። ንስኻ ምስጋና ኢኻ። ሰይ፣ ክብርን እልልታን ንዓኻ። ምስጋና ንዓኻ። ሃሌሉያ። የሱስ። ብጓሂ ተኪዘ ይመጽእ፣ ኣብ ትሕቲ እግርኻ ይወድቕ፣ ድንጋጽካ ኣይተኸልከለኒ፣ ብትርኢት ገጽካ ይጸግብ። ሃረርታ ትሑታት ትሰምዖ፣ ንልቦም እውን ተበርትዖ፣ ውሉደይ ኢልካ ደጊፍካኒ፣ ምጽንናዕካ ከቢብካኒ። ኣቤት! ከም ብዋልታ ብጸጋ። ምጽንናዕካ ከቢብካኒ፣ ምጽንናዕካ ከቢብካኒ፣ ምጽንናዕካ ከቢብካኒ፣ ምጽንናዕካ ከቢብካኒ። ብጓሂ ተኪዘ ይመጽእ፣ ኣብ ትሕቲ እግርኻ ይወድቕ፣ ድንጋጽካ ኣይተኸልከለኒ፣ ብትርኢት ገጽካ ይጸግብ። ሃረርታ ትሑታት ትሰምዖ፣ ንልቦም እውን ተበርትዖ፣ ውሉደይ ኢልካ ደጊፍካኒ፣ ምጽንናዕካ ከቢብካኒ። ኣቤት፣ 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 ከማኻ የለን። ምጽንናዕካ ከቢብካኒ፣ ምጽንናዕካ ከቢብካኒ፣ ምጽንናዕካ ከቢብካኒ፣ ምጽንናዕካ ከቢብካኒ፣ ምጽንናዕካ ከቢብካኒ፣ ምጽንናዕካ ከም ቃልካ፣ ምጽንናዕካ ከቢብካኒ፣ ምጽንናዕካ ከቢብካኒ። ክሳብ ሕጂ ዝጾራኒ ብሩኻት፣ ዘይደክም፣ ዘይትደክም ኢድ፣ ሃሌሉያ። ዘይደክም መንኮብ፣ ሃሌሉያ። ብሩኻት ኣእዳውካ፣ ኣየ፣ እቲ ትዕግስትኻ። ምስዚ ኩሉ ድኻመይ፣ ምስዚ ኩሉ ድኻመይ። እናተደነቕኩ እባርኸካ ጎይታ፣ ኣመስግነካ፣ ንስኻ ምስጋና ኢኻ። ኣቤት። መን ኣሎ ከማኻ ዝሽከም? ሃሌሉያ። መን ኣሎ ከማኻ ዝጸውር? መን ኣሎ ከማኻ? መን ኣሎ ከማኻ ዝጓሲ፣ ዘብጽሕ ክሳብ ደስቲኔሽን፣ ክሳዕ መወዳእታ ዘብጽሕ፣ ናብቲ ዝተባሃለኒ ዘብጽሕ ሓደ ንስኻ፣ ሓደ ንስኻ ጎይታ። ሃሌሉያ። ሰብ የሱስ። ብልዕልናኻ ረድኤተይ ኣብ ሰማይ ዝተወጣሕካ፣ ጸበባ ድነውን ሰጊረ ተጸይረ ኣብ ኣእዳውካ። ኣዝዩ ንምእማኑ ዘሸግር ኩነታት ኣሳጊርካይ፣ ሞት ዝተፈርደት ህይወተይ። ሞት እዩ ነይሩ ዕጫና። ኧረ ብፅሒትና ሞት እዩ ነይሩ። ሃሌሉያ። ዕጫይን ዕጫኹምን። ሃሌሉያ። እነሆ ትዝምረልካ፣ እነሆ ትዝምረልካ፣ እነሆ ትዝምረልካ። ብልዕልናኻ ረድኤተይ ኣብ ሰማይ ዝተወጣሕካ፣ ጸበባ ድነውን ሰጊረ ተጸይረ ኣብ ኣእዳውካ። ሃሌሉያ። ኣዝዩ ንምእማኑ ዘሸግር ኩነታት ኣሳጊርካያ፣ እታ ሞት ዝተፈርደት ህይወተይ። ኣነ ዘይዘመርኩ መን ክዝምር? ኣነ ዘይዓለልኩ መን ክዕልል? እነሆ ትዝምረልካ፣ እነሆ ትዝምረልካ፣ እነሆ ትዝምረልካ፣ እነሆ ትዝምረልካ፣ እነሆ ትዝምረልካ፣ እነሆ ትዝምረልካ። ኢድካያ ኩሉ ትገብሮ፣ ኢድካያ፣ ኢድካያ፣ ኢድካያ ኩሉ ትገብሮ፣ ኢድካያ፣ ኢድካያ ኩሉ ትገብሮ፣ ኢድካያ፣ ኢድካያ፣ ኢድካያ ኩሉ ትገብሮ፣ ኢድካያ። ኧረ ኢድካያ ኩሉ ትገብሮ፣ ኢድካያ፣ ኢድካያ፣ ኢድካያ ንምድሓን ሓጻር ዘይኮነት። ኧረ ኢድካያ የሱስ፣ ኢድካያ ኩሉ ትገብሮ፣ ኢድካያ፣ ኢድካያ፣ ኢድካያ ኩሉ ትገብሮ፣ ኢድካያ። ብልዕልናኻ ረድኤተይ ኣብ ሰማይ ዝተወጣሕካ፣ ጸበባ ድነውን ሰጊረ ተጸይረ ኣብ ኣእዳውካ። ኣዝዩ ንምእማኑ ዘሸግር ኩነታት ኣሳጊርካያ፣ ኣብ ሞት ዝተፈርደት ህይወተይ። እነሆ ትዝምረልካ፣ እነሆ ትዝምረልካ፣ እነሆ ትዝምረልካ፣ እነሆ ትዝምረልካ። ኢድካያ ኩሉ ትገብሮ፣ ኢድካያ፣ ኢድካያ፣ ኢድካያ ኩሉ ትገብሮ፣ ኢድካያ። ኣቤት ኢድካያ ንባሕሪ ዝመቐለት፣ ንባሕሪ ዝመቐለት። ሃሌሉያ። ኩሉ ትገብሮ፣ ኢድካያ። ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ፣ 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 ሰይ። ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ፣ ዝደለኻዮ፣ ዝደለኻዮ። ሃሌሉያ። ትገብር፣ ዝደለኻዮ፣ ዝደለኻዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን። ኢድካያ ኩሉ ትገብሮ፣ ኢድካያ፣ ኢድካያ ኩሉ ትገብሮ፣ ኢድካያ። ኧረ ኢድካያ የሱስ፣ ኢድካያ ዘይትደክም ኢድ። ኢድካያ፣ ኢድካያ፣ ኢድካያ ኩሉ ትገብሮ። ምሳይ ነይራ፣ ምሳይ ነይራ። ማዕበል ሞት ኣየፍርሓኒ፣ ነድሪ ክራና ምሳይ ስለ ዝነበርካ፣ ምሳይ ስለ ዝነበርካ፣ ምሳይ ስለ ዝነበርካ። ሃሌሉያ የሱስ። ከም ትቐርብ ካብ ትንፋሳ፣ ሳላኻ ደው ኢላ ተመስግን። ካብ ሰዓት ንሞት ዝገልበጥካ፣ ንሞተይ ዝገልበጥካዮ፣ ታሪኸይ ዝገልበጥካ፣ ታሪኸይ ዝገልበጥካ። ሃሌሉያ። ካብ ሰዓርቲ በሊጸ፣ ካብ ሰዓርቲ በሊጻ፣ ካብ ሰዓርቲ በሊጻ፣ ካብ ሰዓርቲ በሊጻ፣ ካብ ሰዓርቲ በሊጻ፣ ካብ ሰዓርቲ በሊጻ። ኢድካያ ኩሉ ትገብሮ፣ ኢድካያ፣ ኢድካያ፣ ኢድካያ ኩሉ ትገብሮ፣ ኢድካያ፣ ኢድካያ ኣጸቢቓቶ፣ ኢድካያ፣ ኢድካያ፣ ኢድካያ ኩሉ ትገብሮ፣ ኢድካያ። እንተ ደልያ ትኸፍት ተዓጽዎ፣ እንተ ደልያ ትስርት ተጽንዖ፣ እንተ ደልያ ትኣስር ትፈትሖ፣ እንተ ደልያ ትትክል ተዕንብቦ፣ እንተ ደልያ ትኸፍት ተዓጽዎ፣ እንተ ደልያ ትስርት ተጽንዖ፣ እንተ ደልያ ትኣስር ተዓጽዎ፣ እንተ ደልያ ትትክል ተዕንብቦ። ብዘይ ፍልጠት መን እዩ ዘጸልምቶ ምኽርኻ? መን እዩ ኸ ደፊሩ ንዓኻ ዝማጎተካ? ብዘይ ፍልጠት መን እዩ ዘጸልምቶ ምኽርኻ? መን እዩ ኸ ደፊሩ ንዓኻ ዝማጎተካ? ደው ዝብል የለን ኣብ ቅድሜኻ ደው ዝብል፣ ደው ዝብል የለን ኣብ ቅድሜኻ ደው ዝብል፣ ደው ዝብል የለን ኣብ ቅድሜኻ ደው ዝብል፣ ደው ዝብል የለን ኣብ ቅድሜኻ ደው ዝብል። ዝደለኻዮ ትገብር፣ ዝደለኻዮ፣ ዝደለኻዮ፣ ሰይ፣ ሃሌሉያ፣ ዝኣዘዝካዮ፣ ሰይ፣ ዝኣዘዝካዮ ይቐውም፣ ሃሌሉያ፣ ይቐውም፣ ዝኣዘዝካዮ ይቐውም፣ ዝኣዘዝካዮ ይቐውም። ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝኣዘዝካዮ ይቐውም፣ ዝኣዘዝካዮ ይቐውም፣ ዝኣዘዝካዮ ይቐውም፣ ዝኣዘዝካዮ ይቐውም። ዝደለኻዮ ትገብር። ኣዕብይዎ፣ ኣዕብይዎ ነዚ ኣምላኽ። ኧረ ኣዕብይዎ፣ ሃሌሉያ። ዝደለኻዮ ትገብር፣ ዝኣዘዝካዮ ይቐውም፣ ዝኣዘዝካዮ ይቐውም፣ ዝኣዘዝካዮ ይቐውም፣ ዝኣዘዝካዮ ይቐውም። ኢድካያ ኩሉ ትገብር፣ ኢድካያ፣ ኢድካያ፣ ኢድካያ ኩሉ ትገብሮ፣ ኢድካያ፣ ኢድካያ ኩሉ ትገብሮ፣ ኢድካያ፣ ኢድካያ፣ ኢድካያ ኩሉ ትገብሮ። ኧረ ኢዱ እያ፣ ሃሌሉያ። ኢድካያ ኩሉ ትገብሮ፣ ኢድካያ፣ ኢድካያ ኩሉ ትገብሮ፣ ኢድካያ። ሰይ! ክብሪ ንዓኻ፣ ክብሪ ንዓኻ። የለን፣ የለን ንዓኻ ዝመስል። ሃሌሉያ። ብምስጋና ዝተፈራዕካ ዓብዪ ኣምላኽ፣ ስልጡን ኣምላኽ፣ ዝመስለካ ሓደ እኳ የልቦን። ዓብዪ ኣምላኽ፣ ስልጡን ኣምላኽ፣ ብምስጋና ዝተፈራዕካ ዓብዪ ኣምላኽ፣ ስልጡን ኣምላኽ፣ ዝመስለካ ሓደ እኳ የልቦን። ዓብዪ ኣምላኽ፣ ስልጡን ኣምላኽ፣ ብምስጋና፣ ሃሌሉያ፣ ብምስጋና ዝተፈራዕካ ዓብዪ ኣምላኽ፣ ስልጡን፣ ስልጡን፣ ሃሌሉያ፣ ዝመስለካ ሓደ እኳ የልቦን። ዓብዪ፣ ኧረ ብምስጋና፣ ሃሌሉያ፣ ብምስጋና ዝተፈራዕካ ዓብዪ ኣምላኽ፣ ስልጡን ኣምላኽ፣ ዝመስለካ ሓደ እኳ የልቦን። ዓብዪ ኣምላኽ፣ ስልጡን ኣምላኽ፣ ስለዚ ነምልኸካ ኣምላኽና፣ ኣምላኽና ንስኻ፣ ስለዚ ነዕብየካ ተመስገን። ዓብዪ ኣምላኽ ኢኻ እሞ ተመስገን፣ ተመስገን። ስልጡን ኣምላኽ ኢኻ እሞ ተመስገን፣ ተመስገን። ዓብዪ ኣምላኽ ኢኻ እሞ ተመስገን፣ ተመስገን። ህድእ ኢልና እስከ፣ ህድእ ኢልኩም ኣምልኹ። ሃሌሉያ። ተመስገን፣ ተመስገን፣ ተመስገን። ዓብዪ ኣምላኽ ኢኻ እሞ ተመስገን፣ ተመስገን፣ ተመስገን። ስልጡን ኣምላኽ ኢኻ እሞ ተመስገን፣ ተመስገን፣ ተመስገን። ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር። ዝኣዘዝካዮ ይቐውም፣ ዝኣዘዝካዮ ይቐውም፣ ዝኣዘዝካዮ ይቐውም፣ ዝኣዘዝካዮ ይቐውም። ዓብዪ ኣምላኽ ኢኻ እሞ ተመስገን፣ ተመስገን፣ ተመስገን። ስልጡን ኣምላኽ ኢኻ እሞ ተመስገን፣ ተመስገን፣ ተመስገን። ሃሌሉያ። ዓብዪ ኢኻ እግዚኣብሔር። ኣዚኻ ዓብዪ፣ ኣዚኻ ዓብዪ። ቃላትና እውን ኣይገልጸካን እዩ። ሃሌሉያ። ቃላትና ኣይበጽሓካን እዩ። ሃሌሉያ፣ ሃሌሉያ። በዚ ምድራዊ ቃላት ኣይትግለጽን ኢኻ። ሃሌሉያ። ተማሪኹ ልበይ ባኻ፣ ተመሲጡ ውነይ ንስኻ። ተማሪኹ ኣሎ ልበይ፣ ልበይ፣ ልበይ ባኻ። ተመሲጡ ኣሎ ውነይ፣ ውነይ ቀልበይ ምሳኻ። ተማሪኹ ኣሎ ልበይ፣ ልበይ፣ ልበይ ባኻ። ተመሲጡ ኣሎ ውነይ፣ ውነይ ቀልበይ ምሳኻ። ተማሪኹ ልበይ ባኻ፣ ልበይ ባኻ። ተመሲጡ ውነይ ንስኻ። ተማሪኹ ኣሎ ልበይ፣ ልበይ፣ ልበይ። ልበይ ብምሕረትካ ይምሰጥ ኣሎ። ልበይ ብፍቕርኻ ይምሰጥ ኣሎ። ሃሌሉያ። ኧረ ከመይ ዓቢ ኣምላኽ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውነይ፣ ውነይ ቀልበይ ምሳኻ። ተማሪኹ ኣሎ ልበይ፣ ልበይ፣ ልበይ ብኣኻ። ዘበናት ክመጽእ ዘይሓልፍ። ዘበናት ይመጽእ እሞ ይሕልፎም ነቶም ዘበናት። ዓመታት ይመጽእ እሞ ይሕልፎም። እግዚኣብሔር ግና ኣብ ዘበናት ዘይነብር። ልበይ፣ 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 ልበይ። ውነይ፣ ውነይ፣ ውነይ። ኧረ ተማሪኹ፣ ተማሪኹ ኣሎ ልበይ፣ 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 ልበይ ባኻ። ተመሲጡ ኣሎ ውነይ፣ ውነይ ቀልበይ ምሳኻ። ክንደይ ከይጽበ ትትሪትካ ገጽካ የንጸባርቕ ንዝረኣየካ፣ ንዝረኣየካ። ኣእጋርካ ከም ኣብ ሓጎዶ ዝረሰነ። ሃሌሉያ። ኣዒንትኻ እውን ከም ሃልሃልታ ሓዊ እዩ። ተማሪኹ ልበይ ባኻ መሲጥካዮ። ሃሌሉያ። ውነይ ንስኻ ተማሪኹ ኣሎ ልበይ፣ ልበይ፣ ልበይ ባኻ። ተመሲጡ ኣሎ ውነይ፣ ውነይ ቀልበይ ምሳኻ። ተማሪኹ ኣሎ ውነይ ልበይ፣ ልበይ ምሳኻ። ሃሌሉያ። ተመሲጡ ኣሎ ውነይ፣ ውነይ ኣምላኽ ኢኻ እሞ ተመስገን፣ ተመስገን፣ ተመስገን። ስልጡን ኣምላኽ ኢኻ እሞ ተመስገን፣ ተመስገን። ዓብዪ ኣምላኽ። ኩሎም ዝሰግዱልካ ሽማግለታት፣ እቶም 24 ሽማግለታት ፍግም ይብሉ ብቅድሚኡ። ሃሌሉያ። እቶም ኣርባዕተ እንስሳ ፍግም ይብሉ። ሃሌሉያ። መላእኽቲ ኩሎም ፍግም ይብሉ። ሃሌሉያ። ፍጥረት ምድሪ ኩሉ ፍግም ይብል። ሃሌሉያ። ዓብዪ ኣምላኽ ኢኻ እሞ ነገስታት ምድሪ ፍግም ይብሉ። ሃሌሉያ። ነገስታት ምድሪ ይፈርሑኻ። ሃሌሉያ። ኢኻ እሞ ተመስገን፣ ተመስገን። ዓብዪ ኣምላኽ ኢኻ እሞ ተመስገን፣ ተመስገን፣ ተመስገን። ስልጡን ኣምላኽ ኢኻ እሞ ተመስገን፣ ተመስገን፣ ተመስገን። ምስጋና ዝተፈራሕካ ዓብዪ ኣምላኽ፣ ስልጡን ኣምላኽ፣ ዝመስለካ ሓደ እኳ የልቦን። ዓብዪ ኣምላኽ፣ ስልጡን ኣምላኽ፣ ምስጋና ዝተፈራሕካ ዓብዪ ኣምላኽ፣ ስልጡን ኣምላኽ፣ ዝመስለካ ሓደ እኳ የልቦን። ዓብዪ ኣምላኽ፣ ስልጡን ኣምላኽ። ሃሌሉያ። ዝተፈርሀ ኣምላኽ፣ ብምስጋና ክኸብር ዘለዎ ኣምላኽ። ፍርሃት ኣምላኽ በዚሕልና፣ ጥበብ ኣምላኽ ኮይነና፣ ኣብ ቤቱ ደው ክንብል ሓይሊ ዝኾነና እግዚኣብሔር ኣምላኽ፣ ካብዚ ንላዕሊ ክኸብር ዝግብኦ ኣምላኽ እዩ። እስከ ክብሪ ምጽእሉ፣ ዕልልታ፣ ጣቕዒት ዝግብኦ ስለ ዝኾነ፣ ባዕሉ ኣኽቢርና፣ ንክብሩ ድማ ደው ክንብል ዝገበረና እግዚኣብሔር ኣምላኽ። ብሓይልና ክንቀርቦ ዘይከኣልና፣ ኣብቲ ቅዱሰ ቅዱሳን ዘሎ እግዚኣብሔር ኣምላኽ ብሓደ ወዱ ብኢየሱስ ክርስቶስ ግን ተዓሪቕና። ብምስጋና ዝተፈርሀ ኣምላኽ፣ ኣብ ዙፋኑ ዘሎ እግዚኣብሔር ኣምላኽ ቅዱስ ኣምላኽ እዩ። ጻድቕ ኣምላኽ እዩ። ልዑል ኣምላኽ እዩ። ካብዚ ንላዕሊ ፍግም ኢልና ክንሰግደሉ፣ ከነምልኾ ዝግብኣና ስለ ዝኾነ፣ ተዓዲግና ኢና፣ ተማሪኽና ብፍቕሩ። እግዚኣብሔር ኣምላኽ ነመስግነካ ኣለና። ኣብ ቤትካ ሰላም ኣሎ፣ ኣብ ቤትካ ሓጎስ ኣሎ። ምንጪ ኩሉ ነገርና ንስኻ ስለ ዝኾንካ ጎይታ፣ ከምቲ ቃልካ ዝብለና ክንከውን፣ ክንስዕበካ፣ ክንእዘዘካ እግዚኣብሔር ኣምላኽ፣ ብፍቕርኻ ቀዲምካ ዝዓደግካና፣ ኣብ ቤትካ ድማ ደው ክንብል ሓይሊ ዝኾንካና ንስኻ ኢኻ እሞኒ ተመስገን። ምንጪ ሓጎስና ንስኻ ኢኻ። ምንጪ ሰላምና ንስኻ ኢኻ። ብዙሕ ዘሐጉስ ዝመስል ኣብዚ ምድሪ እዚ እኳ እንተሃለወ፣ ካባኻ ግን ዋላ ሓደ ዝወዳደር የለን፣ ካባኻ ኣይበልጽን። ነመስግነካ ኣለና። ተመስገን። ሓንሳብ እስከ ጣቕዒት፣ ጣቕዒት ነዚ ክቡር ኣምላኽ። ኮፍ ክንብል ኢና፣ ኮፍ ክንብል ኢና። እግዚኣብሔር ኣምላኽ ይባርኽኩም። ኣብ ቤት ኣምላኽ ሓጎስ ኣሎ፣ ዘይውሰድ ሓጎስ፣ ካብ ጎይታ ዝኾነ ሰላም፣ ፍጹም ሰላም። እግዚኣብሔር ኣምላኽ ዝተመስገነ ይኹን። ከምቲ ኣብ ጸሎት፣ ኣብ ኣምልኾ ብስራት ዝሰማዕና፣ እግዚኣብሔር ኣምላኽ ኣብ መዓልቲ መዓልቲ ብስራት ይነግረና ኣሎ። ሒደት ተፈቲሖም፣ ገና ብዙሓት ክፍትሑ እዮም። ከምቲ ቃሉ ዝብለና፣ ብእምነት ደው ክንብል፣ ምስኡ ክንጸንዕ ዝደሊ እግዚኣብሔር ኣምላኽ ብደይ ምኽንያት ኣብ ቤት ማእሰርቲ ክዳጉኑ ኣይገበሮምን። ምናልባት እዞም የሕዋትና ኣብ ቤት ማእሰርቲ ብዙሓት የሕዋት ረኺቦም ክኾኑ ይኽእሉ እዮም። ብዙሓት ኮይኖም ፈርዮም ክኾኑ ይኽእሉ እዮም። እቲ ጸሎትና ግን ምስኦም ኮይንና፣ ከምቲ ቃሉ ዝብለና፣ እቶም እሱራት ከም መተኣስርቶም ኮንኩም ዘክርዎም እንዲ ዝብለና። ንሕና ኣብዚ ኮይንና ክንዝክሮም እቲ ጾር ኮይንና ኢና ክንጽሊ እምበር ንዓቶም ንውስኸሎም ነጉድለሎም ዋላ ሓደ ነገር የለን። ካብ ኩሉ ንላዕሊ ግን እቲ ምስኦም ዘሎ መንፈስ ቅዱስ፣ እቲ ምስኦም ዘሎ ጎይታ ከም ዝዘከሮም ኣሚንና ምስኦም ኮይንና ሓጎስና ክንገልጽ፣ ክንሕጎስ ግን ይግብኣና ስለ ዝኾነ እዩ። እንኳ ሓጎሰኩም፣ እንኳ ሓጎሶም ድማ ነቶም ስድራ ቤት ምስኦም። ንኻልኦትን ከምዚ ዓይነት ብስራት ንሰምዓሉ ግዜ፣ ዝፍትሕሉ ግዜ፣ ካብ ኩሉ ንላዕሊ ካብ ማእሰርቲ እዛ ምድሪ ከይኮነስ ካብ ማእሰርቲ ሓጢኣት፣ ካብ ማእሰርቲ ጸላኢ ዝፍትሑሉ ምፍታሕ ክኾነሎም፣ ምዕራቕ ምስ ኣምላኽ ክኾነሎም፣ ምርኻብ ምስ ጎይታ ክኾነሎም፣ እዚ ደየቋርጽ ጸሎትና ይኹን። እግዚኣብሔር ኣምላኽ ዝተመስገነ ይኹን። ብዙሕ መተንባህታ ስለ ዘለኒ ግዜ ከይወስድ ምእንታን እታ መተንባህታ ኣብ መወዳእታ ክገብራ እየ። ሕጂ ትኽ ኢልና ናብ ዕሽርን ናብ ቃል ኣምላኽን ከይድ ኢና። ጎይታ ኣብዚሑ ብርክ የብልክን መዘምራን። ኣርያም ጎይታ ኣብዚሑ ብርክ የብልኪ። እሙናት ኮይነን ቀዲማ ናብ ዝመጽኤን ብጸሎት ጸኒዐን እንደገና ንዓና ብጸሎትን ብኣምልኾን ምስ ኣምላኽ ክንራኸብ ዝገብራ ዘለዋ ደቂ ኣንስትዮ እየን። መብዛሕትኤን በርቲዐን ንቤተ ክርስቲያን ደው ዘብላ ዓንዲ ዝኾና እሞኒ እግዚኣብሔር ኣምላኽ ይባረክክን ክብለክን እደሊ። ዓንዲ ቤተሰብ፣ ዓንዲ ቤተ ክርስቲያን ስለ ዝኾንክን ክብሪ ንኣምላኽ ይኹን። መባእን ዕሽርን እያብ መጺኡ ክጽልየልና እዩ። ብድሕሪ ናብ ቃል ኣምላኽ ክንከይድ ኢና። ቃል ኣምላኽ ምስ ተወደአ ቁሩብ ብዝሕ ዝበለ መተንባህታ ስለ ዘንል ኢና ግዜ ከይወስድ ምእንታን ኣብ መወዳእታ ዝገበርኩ እሞኒ ከይሰምዓኩም ከይትወጹ። ጎይታ ይባረኩም። እያብ መጺኡ ክጽልየልና እዩ። ጎይታ ነመስግነካ ኣለና ስለቲ ዝሃብካና ሰናይ ግዜ ተመስገን። ምንባርና ካባኻ እዩ እሞ ተመስገን። ምውጻእናን ምእታውናን ሰሪሕና ምእታውናን ኩሉ ካባኻ እዩ እሞ ክብሪ ንዓኻ። እግዚኣብሔር ኣቦ፣ ሕጂ ድማ ካብቲ ንስኻ ባዕልኻ ዝሃብካና ንቤትካ ዝኸውን ሒዝና መጺና ኣለና እሞ ክትባርኾ ኣብቲ ግቡእ ነገር ክውዕል ድማ ክትረድኣና ንጽሊ። ተረፈ ግዜናን መዓልትናን ኩሉ ንዓኻ ኣሕሊፍና ንህብ። ብኢየሱስ ክርስቶስ ሕያው ስም ኣሜን። እግዚኣብሔር ኣምላኽ ዝተመስገነ ይኹን። እግዚኣብሔር ይመስገን። እንኳዕ ብሰላም ናብ ቤት እግዚኣብሔር መጻኹም። እግዚኣብሔር ይመስገን። ክብሪ ንኣምላኽ ይኹን። እቶም ድሕሪ ክንደይ ዝመጻኹም እንኳዕ ብሰላም መጻኹም፣ እንኳዕ ብሰላም ተመለስኩም። እግዚኣብሔር ኣምላኽ ይመስገን። እቶም ድሕርኩም ኣብዚ ፕሮግራም ዝመጻኹም ከዓ ጎይታ ይባረኩም። ቀልጢፍኩም ክትመጹ ከዓ ንተባብዐኩም። እግዚኣብሔር ኣምላኽ ይመስገን። ዳርጋ ኣብ ጸሎት ሲ በይኑ እዩ ዘሎ እዚ ጉባኤ። ስለዚ ኣትሊስት ቀልጢፍና እንተመጻና ጽቡቕ ኮይኑ ይስምዓኒ ማለት እዩ። ተባረኹ። እግዚኣብሔር ይመስገን። ሓደ ቃል ከንብብ እየ እሞ፣ ናብቲ ሎሚ እንካፈሎ ቃል ኣርእስቲ ከዓ እግዚኣብሔር ኣምላኽ ይመስገን። ኣብ ኤፌሶን ምዕራፍ 4 ካብ 1 ክሳብ 7 ወይ 8 ዘሎ ከንብብ እየ እሞ እግዚኣብሔር ኣምላኽ ይመስገን። ብኡ ክንጽሊ ኢና። ደጊም ኣነ እሱር ጎይታ ነቲ እተጸዋዕኩምሉ ጽዋዕ ብቑዓት ኮይንኩም ክትመላለሱ እምዕደኩም ኣለኹ። ብትሕትና ዘበለ ብለውሃትን ብህድኣትን ንሓድሕድኩም ብፍቕሪ እናተጻወርኩም ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎ ተጋደሉ። ከምቲ ብሓንቲ ተስፋ ጽዋዕኹም እተጸዋዕኹም ድማ ሓደ ስጋ ሓደ መንፈስ እዩ። ሓደ ጎይታ፣ ሓንቲ እምነት፣ ሓንቲ ጥምቀት። እቲ ልዕሊ ኩሉን ብኩሉን ኣብ ኩሉን ዘሎ ሓደ ኣምላኽ ኣቦ ኩሉ ንሱ እዩ። ግናኸ ብመስፈር ውህበት ክርስቶስ ንነፍሲ ወከፍና ጸጋ ተዋሂብና እዩ እሞ፣ ስለዚ ከኣ ናብ ላዕሊ ደየበ፣ ምስ ደየበ ምርኮ ማረኸ፣ ንሰብ እውን ውህበት ሃበ ይብለና። እግዚኣብሔር ኣምላኽ ይመስገን። ክንጽሊ ኢና። እግዚኣብሔር ኣምላኽና ብጎይታና መድሓኒና ብየሱስ ክርስቶስ ስም ነመስግነካ ኣለና። እግዚኣብሔር ኣብዚ ኣለና ድሞ ቃልካ ድማ መንፈስ ቅዱስ ገልጸልና ብየሱስ ክርስቶስ ስም ንጽሊ። እግዚኣብሔር ጎይታይን ኣምላኸይ ንስኻ ክትዛረብ ንሕና ድማ ክንሰምዕ ብየሱስ ክርስቶስ ስም ክትረድኣና ንጽሊ ኣለና። ከይተዛረብካና ከይትወጽእ በኢየሱስ ክርስቶስ ስም ንጽሊ። ክብሪ ኩሉ ንዓኻ ይኹን ብየሱስ ክርስቶስ ስም ኣሜን። ሎሚ እንካፈሎ ቃል ሕብረት ቅዱሳን ወይ ከዓ ሓድነት ዝብል ቃል ኢና ክንርኢ። እግዚኣብሔር ኣምላኽ ይመስገን። እዚ ቃል እዚ ብዙሕ መንገዲ ርኢናዮ ንኸውንና፣ ሎሚ ከዓ ጎይታ ሓድሽ ነገር ክምህረና እዩ። ኣሜን ዶ? እግዚኣብሔር ኣምላኽ ይመስገን። ሕብረት ክንብል ማለት ሓድነት ክንብል ከለና እንታይ ማለት እዩ ዝብል ዴፊኒሽን መጀመርያ ክምለስ ዘለዎ እዩ። ሓድነት ማለት ወይ ከዓ ሕብረትን ሓድነትን ይፈላለ እንዲ፣ ግን ቁሩብ ብሓደ ጠሚርና ኣሰማሚዕና ክንትንትኖ ክንፍትና። እግዚኣብሔር ኣምላኽ ይመስገን። ሓድነት ማለት ብናይ ሓባር ዝኾነ ዕላማ ንናይ ሓባር ዝኾነ ሸቶ ዝተኣኻኸቡ ሰባት እዩ ዝምስርትዎ እዩ። እግዚኣብሔር ኣምላኽ ይመስገን። ሓድነት ዝበሃል እንታይ እዩ? ብናይ ሓባር ዝኾነ ዕላማ ንናይ ሓባር ዝኾነ ሽቶ ብሓንሳእ ዝሓብሩ ሰባት ማለት። እግዚኣብሔር ኣምላኽ ይመስገን። የሱስ ክርስቶስ ጎይታን ኣምላኽን እዩ። ሕጂ ሓድነት ክንብል ከለና እቲ ሓደ ናይቲ ሓደ ሓሳብ ይጭፍልቆ ወይ ከዓ የጥፍኦ ማለት ኣይኮነን። እዚኣ ክንርዳእ ዘለና ማለት ሓድነት ማለት ኣተሓሳስባና ኩሉ ሓደ፣ ኣተነፋፍሳና ኩሉ ሓደ፣ ኣረዳድኣና ኩሉ ሓደ፣ ኩሉ ሓደ ማለት ኣይኮን ሓድነት። ሕጂ ኩሉ ከምኡ ተዝኸውን ነይሩ ዋላ ሓደ ፍሕፍሕ ኣይምሃለወናን፣ ነገር ኣይምሃለወናን፣ ዋላ ሓንቲ ነገር ኣይምሃለወን ነይሩ። እግዚኣብሔር ኣምላኽ ይመስገን። ስለዚ እቲ ሓደ ናይቲ ሓደ ምጥፋእ ምጥፍፋእ ኣይኮነን ሓድነት ማለት። ሓድነት ማለት ካልእ ማለት እዩ። ብመሰረት መንፈሳዊ ነገር ይዛረብ ዘሎ። ሕጂ ናይ ዓለም ሓድነት ወይ ከዓ ናይ ዓለም ሕብረት ካልእ እንዲ ስጉሙ ካልእ እዩ ዘሎ። ግን ናይ መንፈሳውያን ሕብረት፣ ናይ መንፈሳውያን ሓድነት ክንብል ከለና ሓደ ነቲ ሓደ ከይዱ ናቱ ሓሳብ ወሲዱ ናቱ ሓሳብ የንብር ማለት ኣይኮነን። ሓድነት ማለት ኪኖ ወይ ሓድነት። እግዚኣብሔር ኣምላኽ ይመስገን። ንኣብነት ኣነ ኣይኮንኩን ዝነብር ዘለኹ፣ ክርስቶስ እዩ ኣባይ ዝነብር ዘሎ ማለት። ሕጂ ኣነ ኣይኮንኩን ዝነብር ዘለኹ፣ ምን እዩ? ክርስቶስ እዩ ዝነብር ዘሎ ኣባይ። ክርስቶስ ጥራይ በይኑ ይነብር ኣሎ ማለት ጥራይ ኣይኮነን። ኣነ ጠፊአ፣ የሱስ ክርስቶስ በይኑ ጥራይ ይነብር ማለት ኣሎ ማለት ኣይኮነን። ስቲል ኣነ እንከለኹ፣ ኣነ ከይጠፋእኹ፣ ኣነ ከይተጨፍለቕኩ፣ ኣነ ናብ ካልእ ከይኮድኩ፣ ምስ ኩሉ ጠባየይ ማለት እዩ። የሱስ ክርስቶስ ግን ኣብ ምንታይ ይነብር ኣሎ? ኣባይ ይነብር ኣሎ። ምስ ኩሉ ነተት፣ ኩሉ እንትናይ። የሱስ ክርስቶስ ኣበይ ይነብር ኣሎ? ኣባይ ይነብር ኣሎ። እግዚኣብሔር ኣምላኽ ይመስገን። የሱስ ክርስቶስ ጎይታ እዩ። እግዚኣብሔር ኣምላኽ ይመስገን። ስለዚ እቲ ሓደ ናይቲ ሓደ ሓሳብ ምጥፋእ ወይ ከዓ ነናሓድሕድካ ምጥፍፋእ ማለት ኣይኮነን ሓድነት። የሱስ ክርስቶስ ጎይታ እዩ። እግዚኣብሔር ይመስገን። ንኣብነት ሰብኣይን ሰበይትን እንተ ደኣ ብፍላይ ኮይኖም ናይ መን እዮም ዝኸፍሉ? ናይ ሓደ ሰብ ድዮም ዝኸፍሉ? ክልቲኦም ሓደ እንድዮም፣ ግን ከምቲ መሰረት መጽሓፍ ቅዱስ ናይ ሓደ ሰብ ድዮም ዝኸፍሉ? ኣይኮነን። ናይ ነፍሲ ወከፍ እዮም ዝኸፍሉ። እግዚኣብሔር ኣምላኽ ይመስገን። ናይ ነፍሲ ወከፍ እዮም ዝኸፍሉ። ሕጂ ንኣብነት እቲ ጸባን ቡንን እንተ ደኣ ሓዊስናዮ ማለት እዩ። ጸባን ቡንን እንተ ደኣ ሓዊስናዮ እንታይ ክንርኢ ንኽእል? ወላ ሓንቲ ናብ ድሕሪኡ ማለት እቲ ሓሳብን ከም ቡንን ጸባን ብሓንሳብ ሓዋዊስኩም ክንፈላልዮም ዘይንኽእል ዓይነት ሓድነት ኣይኮነን መጽሓፍ ቅዱስ ብዛዕባ ሓድነት ዝዛረበና። መጽሓፍ ቅዱስ ብዛዕባ ሓድነት ዝዛረበና ከም ናይ ቡንን ጸባን ምትሕውዋስ ማለት ኣይኮነን። እግዚኣብሔር ኣምላኽ ይመስገን። ምስ ኣቦን ወድን መንፈስ ቅዱስ ሕብረት ኣለና ክንብል ከለና ብሕጊ መንፈስ ህይወት ብሕብረት ሓደ ማለት እዩ። ምስ ኣቦን ወድን መንፈስ ቅዱስን ሕብረት ኣለና ክንብል ከለና እንታይ ማለት እዩ? ብሕጊ መንፈስ ህይወት ሕብረት ሓደ ማለት ኣለና ወይ ከዓ ኮመን ግራውንድ ኣለና ማለት እዩ። እምበር ራብዓይ ኣካል ኮይንና ኣብኡ ተሓዋዊስና ንነብር ማለት ኣይኮነን። ግን እንታይ ኣለና? ኮመን ዝኾነ ግራውንድ ግን ኣለና። ኮመን ዝኾነ እንታይ ኣለና? ኮመን ዝኾነ ግራውንድ ኣለና። ስለዚ ተሓናፊፅና ተሓዋዊስና ንነብር ማለት ኣይኮነን። እንታይ ይራኽበና ግን? ኮመን ዝኾነ ግራውንድ ብመንፈስ ቅዱስ ተኣሲርና ብኮመን ግራውንድ እንታይ ንኸውን? ንመላለስ። እግዚኣብሔር ኣምላኽ ይመስገን። ምስ ብዙሓት ሰባት ክንነብር ዘሸግረና ነገር እንተ ሃልዩ ናትና ሓሳብና ስለ ንቐድም። ምስ ብዙሓት ሰባት ክንነብር ከለና ሓድነት ከይንገብር ዘሸግረና ነገር እንተ ሃልዩ ናትና ሓሳብ ክነእቱ ክነስርጽ ስለ ንጽዕር ኢና። እግዚኣብሔር ኣምላኽ ይመስገን። ከምኡ ግን ክኸውን የብሉ። ብመንፈስ ቅዱስ ሓደ ክሳብ ዝሓበርና ሓሳብና በበይኑ ክኸውን ይኽእል እዩ። ሓሳብና ዝተፈላለየ ክኸውን ይኽእል እዩ። ግን ንሓደ ጎይታ ኢና ንነብር። ስለዚ ሓደ ነቲ ሓደ ክጭፍልቆ ይብሉ። ሓደ ነቲ ሓደ ሓሳቡ ኣብ ናተይ ስለ ዘይኣትኻ፣ ኣብቲ ናተይ ረድኢ ስለ ዘይኣትኻ ኢሉ ከጓንዮ የብሉ። ክሳብ ፍሉይ ነገር፣ ፍሉይ ዝኾነ ትምህርቲ ክሳብ ዘይብሉ ማለት እዩ። ክርስቶሳዊ ትምህርቲ ክሳብ ዘለዎ። እግዚኣብሔር ኣምላኽ ይመስገን። ስለዚ እቲ ኣብ ሕብረት ዘሎ ሽግር እንታይ እዩ? ነቲ ሓደ ነቲ ሓደ ዓሚፁ ክነብር ስለ ዝደሊ። እዚ ሰብ ከዓ ብባህሪኡ እንታይ እዩ? ናጽነት ይደሊ። ሰብ ብባህሪኡ ናጽነት ይደሊ። ስለዚ ናጽነት ስለ ዝስእን እንታይ ይገብር? ይኸይድ ማለት እዩ። ነቲ ዓሚፁ ክነብር፣ ተጨፍሊቑ ክነብር ኣይደልን። እግዚኣብሔር ኣምላኽ ይመስገን። ስለዚ ኣብ ቤተ ክርስቲያን ሓድነት ንምምጻእ፣ ሓድነት ክህልወና እንተ ደኣ ኮይኑ፣ ኩልና ሓደ ሓሳብ ክህልወና ኣሎ ማለት ኣይኮነን። መንፈስ ቅዱስ ማእከልነት ኩሉ ግዜ ኣሎ። ማእከልነት ኩሉ ግዜ መንፈስ ቅዱስ ኣሎ። ግን ሓድነት ኣብ ቤተ ክርስቲያን ንምምጻእ፣ ሓድነት እንተ ደኣ ሓድነት ብመሰረቱ ኣይፍጠርን ድዩ? ኦረ ተፈጢሩ እዩ። ሓድነት ኣይፍጠርን እዩ። ኦረ እንታይ ገይሩ? ተፈጢሩ እዩ። ሓድነት ክነምጽእ ቤተ ክርስቲያን እንተ ደኣ ኮይና፣ ኩላትና ሓደ ሓሳብ ሓደ ኣተሓሳስባ ክህልወና ማለት ኣሎ ማለት ኣይኮነን። ከምኡ ማለት ኣይኮነን ሓድነት። ኩልና ሓደ ኣተሓሳስባ። ንኣብነት፣ ጀሆቫ እንተ ደኣ ሪኢኹሞም፣ እዚ ጀሆቫ ዊትነስ ማለት እዩ። ዋላ ስም ንዖም ኣይምልከቶም እንድዩ። ሓደ ዓይነት ክራባታ፣ ሓደ ዓይነት ካምቻ፣ መቸም ሪኢኹም ዶ ክመጽኹም ከለዉ ማለት እዩ። ሕጂ ከምኡ ስለ ዝገበሩ ሓደ እዮም ማለት ድዩ? ኣይኮነን። ሃይማኖታዊ ስርዓት እዩ። ካልቸራል ናይ ባህሊ ስርዓት እዩ። ሓደ እዮም ማለት ኣይኮነን። ሓድነት ካልእ እዩ። ንኣብነት ኣሕዋትና እንተ ደኣ ዘሰይም ክዳን ምሽ ይገብራ እየን፣ ሓደ እየን ማለት ኣይኮነን። ማለት ሓደ ናብ ጎይታ ብርግጽ ማለት እዩ። ግን ኩሉ ኣተሓሳስባ ንሓደ፣ ኣተነፋፍሳ ንሓደ፣ ዝሓስቦ ውሽጢ ሓደ፣ ሓደ ዝገብሮ ሓደ ማለት እዩ ኣይኮነን። ኣይኮነን። ሓድነት ኪኖ ዝሓለፈ እዩ። እግዚኣብሔር ኣምላኽ ይመስገን። ስለዚ መንፈሳዊ ሓድነት ካባና ይጅምርን። መንፈሳዊ ሓድነት ካባና ይጅምርን። ጀማር ኣለዎ መንፈሳዊ ሓድነት። ናትና ዕዮ፣ ናትና ስራሕ እንታይ እዩ? ነቲ ሕብረት ምሕላው። ነቲ ሕብረት እንታይ እዩ? ሕብረት ንሕና ንፈጥረና። ሕብረት ንሕና ይፈጥረና እዩ። እንተ ደኣ ንፈጥር ኮይንና፣ ንሕብረት ፈጢርና ዝበሃል እንተ ደኣ ሓሳብ ሃልዩ ጌጋ እዩ። ሕብረት ንሕና ንምስረተሉ ወይ ከዓ ንሕና ንፈጥረሉ። ኦረዲ ዝተፈጥረ እዩ። ኦረዲ ቅድሚ ተፈጥረ እግዚኣብሔር ኣምላኽ ይመስገን። ስለዚ ሕብረት ብኣና ኣይተሰርሐን። ንዓና ዝተዋሃበና ሓላፍነት ግን ነቲ ሕብረት ምሕላው። ኤፌሶን ምዕራፍ 4 ጥቕሲ 3 እንተ ርኢና፣ ኤፌሶን ምዕራፍ 4 ኣብታ ዓንተው ዘንበብኳ ማለት እዩ። ነቲ ሕብረት መንፈስ ብማእሰል ሰላም ጌርኩም ክትሕልዎ ተጋደሉ። እንታይ ግበሩ? ሕብረት መሰረቱ ድዩ ፈጠሩ ድዩ ዘሎ ወይስ ሕብረት ሓልዎ? ኦረዲስ እንታይ ዝገበረ እዩ? ዝተፈጥረ እዩ። ቀደም ዝተፈጥረ እዩ። ዝነበረ እዩ። መን ከመይ ኢሉ ከም ዝነበረ ሕጂ ንሪእና ቀፂልና ማለት እዩ። ስለዚ ነብቲ ሕብረት መንፈስ ብማእሰር ሰላም ጌርኩም ክትሕልዎ ተጋደሉ። ገድሊ ከዓ ኣለዎ ማለት እኮ እዩ። እ? ዘይጥዕም ኩነታት ኣሎ ማለት እኮ እዩ። ክትሕሉ ከለኻ ምግርጫው ኣሎ ማለት እኮ እዩ። ምፍሕፋሕ ኣሎ ማለት እኮ እዩ። ዘረባ ኣሎ ማለት እኮ እዩ። እንታይ ንክትሕሉ? ነቲ ሕብረት ብማእሰር ሰላም ጌርካ መታን ክትሕሉ እምበር ኩሉ እንዳጠዓመካ፣ ኩሉ በቃ ምሻሎ ኩሉ ሰላም ብሰላም ኩሉ ማለት ይኸይድ ኣይኮነን። ኩሉና ዝተፈላለየ ከም ዝኾንና ዝተፈላለየ ሓሳብ ኣለና። ሃዋርያት ከማን ነንበይኖም እንታይ ዝገርም ሓሳብ ይምፁ ነይሮም። በበይኖም ዝተፈላለዩ መንገዲ ንሪኦ ኢና። እግዚኣብሔር ኣምላኽ ይመስገን። ስለዚ፣ ነቲ ብሕብረት መንፈስ ብማእሰር ሰላም ጌርኩም ክትሕልዎ ተጋደሉ። ስለዚ ናትና ታስክ እንታይ እዩ? ናትና እዮ እንታይ እዩ? ነቲ ሕብረት እንታይ ምግባር? ምሕላው እዩ። ስለዚ ናይ ነፍሲ ወከፍና፣ ናተይ ናታትኩም ናይ ነፍሲ ወከፍና እንታይ እዮ ኣለና ማለት እዩ? ነቲ ሕብረት ብማእሰል ሰላም ጌርና ክንሕልዎ ንጋደል። ክሳብ መጨረሻ ንጋደል ማለት እዩ። እግዚኣብሔር ይመስገን። ስለዚ መንፈሳዊ ሓድነት ካባና ወፃኢ ባና ኣይተመስረትን። መሰረት ኣለዎ መንፈሳዊ ሓድነት። ጀማሪ ኣለዎ መንፈሳዊ ሓድነት። ሕብረት መስሪትና I don't think so ባይብል ይብካል ከምኡ ዝበሃል። ኦረዲስ ሕብረት እንታይ ዝተገብረ እዩ? ዝተመስረተ እዩ ሕብረት። ሕብረት ዝተመስረተ እዩ። ናትና ሓላፍነት ግን እንታይ እዩ? ናተይ ናታትኩም ሓላፍነት እንታይ እዩ? ነቲ ሕብረት ብማእሰር ሰላም ጌርና ክንሕልዎ ምግዳል። እግዚኣብሔር ኣምላኽ ይመስገን። ስለዚ፣ እዚ ንዛረብ ዘለና ናይ ሓድነት መስራቲኡ መን እዩ? ኣቦ፣ ወልድ፣ መንፈስ ቅዱስ። እዚ መንፈሳዊ ሓድነት ጀማሪ መን እዩ ማለት እዩ? ኣምላኽ እዩ ጀማሪ እዩ። ምስ ኣቦን ወልድን መንፈስ ቅዱስን። ሃይማኖት መጀመሪኡ ኣይኮነን፣ ጀማሪኡ ኣይኮነን። ካልቸር ኣይኮነን፣ ካልእ ልምምዳት ኣይኮነን። እንታይ ደኣ ጀማሪኡ መን እዩ? ኣቦ፣ ወልድ፣ መንፈስ ቅዱስ። ስለዚ ካብ ሃይማኖት ወፃኢ ብሓፂሩ መንፈሳዊ ሓድነት ኣበይ ኢና ንሪኦ? ኣብ ስላሴ። ኣብ ስላሴ ኢና ንሪኦ ማለት እዩ። ስለዚ ናትና ሓላፍነት ከም ዝበልኩኹም ምሕላው እዩ እምበር ኦረዲ ዝተመስረተ እዩ። ምስ ኣቦን ምስ ወልድን መንፈስ ቅዱስን ሕብረት መታን ክህልወኩም፣ ብፍላይ ከዓ ቃል ብቃል እንተ ደኣ ከይድ ኮይነ ምስ ኣቦን ምስ ወልድን እንታይ መታን ክህልወኩም? ሕብረት መታን ክህልወኩም ከም ዝብል ቃል። ስለዚ ኦረዲ እንታይ ዝተገብረ እቲ ሕብረት ዝተመስረተ እዩ ማለት እዩ። ንሕና እንመስረቶ ሕብረት ኣይኮነን። ነታ ንሕና ዝተመስረተ ሕብረት እንታይ ንገብር? ንሕሉ። እግዚኣብሔር ይመስገን። ስለዚ ኣቦን ወድን ኣምቲ ኣስማቶም በበይኑ እዩ። ንዕዮም እውን ሓደ ሓደ ግዜ በበይኑ እዩ። መንፈስ ቅዱስ ኣይኮነን ተሸንኪሩልና። ኣይኮነን? ክርስቶስ ወልድ እዩ ተሸንኪሩልና። ግን በቲ መለኮታዊ ህላዌ ማለት ኣብ ኩሉ ይገዝኡ፣ ኩሉ ይፈልጡ፣ ኩሉ ይኽእሉ። ብኡ ግን እንታይ እዮም? ብህላውነት። ተራዲና ኣይኮነን? ኩሎም ሓደ እዮም። ሓደ ነቲ ሓደ ይቅድሞን እዩ። ማዕረ እዮም ብህላውነት። በስማት ግን ከዓ ኣይፈላለዮም። ብዕዮ ከዓ ኣይፈላለዮም። ዋላ እኳ እቲ ናይቲ ሓደ ዕዮ ነቲ ሓደ ዕዮ እንታይ ይገብርን እዩ? ኣይፀረሮን እዩ። ስለዚ ትሩ ዝኾነ ሓድነት፣ ሓቀኛ ዝኾነ ሓድነት፣ ዳይቨርሲቲ ዘለዎ ግን ከዓ ሓደ ኣበይ ኢና ንረኽቦ ማለት እዩ? ኣብ ስላሴ። ዝተፈላለዩ ዳይቨርሲቲ ንረክብ ኢና። ግን እንታይ እዮም? ሓደ እዮም። ሓደ እዮም። እግዚኣብሔር ኣምላኽ ይመስገን። ስለዚ እቲ ብስልጣን ህልውና፣ በዚ እንታይ እዮም? ስላሴ ንሱ ኩሎም ሓደ እዮም። ሓደ ነቲ ሓደ ይበልጾን ኣይንእሶን ማለት። እግዚኣብሔር ኣምላኽ ይመስገን። ወላ ኣብቲ ዘንበብናዮ ኤፌሶን፣ ሸውዓተ ግዜ ዝኾኑ ሓደ ሓደ ዝብል ኣሎ። ክሳብ ሽዱሽተ ድዩ ክሳብ ሸውዓተ ጥቕሲ ተራእዮም ሓደ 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 ዝብል ኣሎ። ብዙሕ ግዜ ተጠቒሱ፣ I think ሸውዓተ ዝቐፈቐድኩ መሲሉኒ። ስለዚ ናይ ሓድሽ ኪዳን ሓቀኛ ሓድነት ዝጅምር ኣብ መን እዩ? ኣብ ስላሴ ይጅምር ማለት እዩ። ኣብ ኣቦን ኣብ ወልድን ኣብ መንፈስ ቅዱስን። ንሕና ከዓ እንታይ ንኸውን? ኣብኡ ኸ ንሓብር። ምስ መን ንሓብር? ምስኣቶም ንሓብር። እግዚኣብሔር ኣምላኽ ይመስገን። የሱስ ክርስቶስ ጎይታን ኣምላኽን እዩ። ኣብ ዮሃንስ ምዕራፍ 17 ዮሃንስ ምዕራፍ 17 ዓለም ንስኻ ከም ዝለኣካኒ ምእንቲ ክትኣምንሲ፣ ዎ ኣቦይ፣ ከምቲ ንስኻ ኣባይ ዘለኻ፣ ኣነ እውን ኣባኻ፣ ከምኡ ድማ ንሳቶም ኣባና ሓደ ክኾኑ፣ ኩላቶም ሓደ ምእንቲ ክኾኑ እልምን ኣለኹ። ብኣንድነት ፍጹማት ክኾኑ፣ ዓለም ድማ ከምቲ ንዓይ ዝለኣካንን ዘፍቀድካንን፣ ከምኡ ንኣታቶም እውን ከም ዘፍቀርካዮም ምእንቲ ክትፈልጥሲ፣ ንሕና ሓደ ከም ዝኾንና፣ ኣነ ኣብኣቶም ንስኻ እውን ኣባይ ሓደ ምእንቲ ክኾኑ፣ ኣነ እቲ ዝሃብካኒ ክብሪ ሃብክዎም። ስለዚ ኣነ ንስኻን ሓደ ከም ዝኾንናሲ እንታይ ይብሉ? ንሶም ከዓ እንታይ ከም ዝኾኖም? ምሳና ሓደ ክኾኑ ኢሉ ናይ የሱስ ክርስቶስ ጎይታ ጸሎት ኣብ ምዕራፍ 17 ርኢናዮ። ናይ ጎይታና የሱስ ክርስቶስ ጸሎት እዩ። ናይ መጨረሻ ግዜ ዝጸልዮ ጸሎት፣ እግዚኣብሔር ኣምላኽ ይመስገን። ስለዚ ናይ ደቂ እስራኤል ናይ ምብዛሕ ሕብረት፣ ናይ ምብዛሕ ማሕበር እንታይ ነይሩ? ብምብዛሕ ዘርኢ ነይሩ ናይ ደቂ እስራኤል። በቃ ብኸምኡ እዮም እቲ ይባዝሑ ነይሩ። እቲ ሓቀኛ ዝኾነ ሓድነት ናይ ሓድሽ ኪዳን ሓድነት። ምኽንያቱ ምስ መን እዩ ሕብረት ዘለና ንሕና? ንኣብርሃም ወይ ከዓ ብዙሓት ናይ ብሉይ ኪዳን ኣቦታት ከምኡ ይተባህሉ ኣይተባህልንኩም። ኣብ ሓድሽ ኪዳን ግን ምስ ኣቦን ምስ ወድን እንታይ ገብሩ? ሕብረት ክህሉ፣ ሕብረት ክህለኩም፣ መንፈስ ቅዱስ ከዓ ምስኡ ማለት እዩ። እግዚኣብሔር ኣምላኽ ይመስገን። ስለዚ ኣነ ንስኻን ሓደ ከም ዝኾነ፣ ንሳቶም ከዓ ምሳና እንታይ ክኾኑ? ሓደ ክኾኑ እየ እዚ ዝጽሊ ዘለኹ ኢሉ ጎይታ የሱስ ክርስቶስ ዝጸለዮ ጸሎት ኢና ምዕራፍ 17። እግዚኣብሔር ኣምላኽ ይመስገን። ስለዚ እቲ ሓቀኛ ሓድነት ኣብ ምንታይ ኢና ንሪኦ? ኣብ ስላሴ ኢና ንሪኦ። ሓቀኛ ዝኾነ ሓድነት ማለት እዩ። ይፈላለዩ፣ ብስማት ይፈላለዩ፣ ብዕዮ እውን ይፈላለዩ። ብህላዌ፣ ብኩሉ ከኣልነት፣ ብኩሉ ፈላጥነት እንታይ እዮም? ኩሎም ግን እንታይ እዮም? ማዕረ እዮም። ሓደ ነቲ ሓደ ኣይበልጾን። እግዚኣብሔር ኣምላኽ ይመስገን። ስለዚ ፍሉይነትን ብዙሕነትን፣ ብዙሕነትን ሓድነትን፣ ብዙሕነት እንታይን ሓድነትን እንሪእሉ ኣበይና? ኣብ ስላሴ ኢና። እግዚኣብሔር ኣምላኽ ይመስገን። ኣብ ናይ ዓለም ሓድነት ተራሪኹሞ ብዙሓት ሰባት ድሌታቶም ዝጠዓዓሙ ሓድነት ንምግባር ማለት እዩ። ናቶም ኮመን ዝኾነ ነገር የጠዓዕምዎ ሓደ ንምዃን። ግን ሓደ ይኹን እዩ። ገሊኦም ከዓኒ ጸላእቲ ዝነበሩ ይሓብሩ ማለት እዩ። ነዚ ሓደ ጸላኢኦም ኮመን ጸላኢ እንተ ረኺቦም ማለት እዩ። ድሓር ከዓ መሊሶም ከዓ ይጻልኡ። ትሩ ዝኾነ ሓድነት ስለ ዘይኮነ፣ ሓቀኛ ዝኾነ ሓድነት ስለ ዘይኮነ፣ እግዚኣብሔር ኣምላኽ ይመስገን። ስለዚ ከም ናትና ሓድነት ከምኡ ኣይኮነን። ናትና ድሌታት ኣይኮንና ንጠዓዓም። ናትና ሓሳብ፣ ናትና ኣተሓሳስባ ኩሉ ናበይ ኢና ነእትዎ? ናብ መንፈስ ቅዱስ ገዝኦ ናብኡ ኢና ነእትዎ። ነጠዓዓም ኣይኮንና። ብርግጽ ንጻወርና ከም ዝበልኩም ማለት እዩ፣ ነቲ ሕብረት ንምሕላው። ግን ናብ ምንና ነጥዕም? ናብ የሱስ ክርስቶስ፣ ናብ መንፈስ ቅዱስና ሳሚት ንገብር። እግዚኣብሔር ኣምላኽ ይመስገን። እግዚኣብሔር ንሰብ ምስ ፈጠሮ በይኑ እዩ ምሽ ፈጢሩ ኣዳም፣ ግን ከዓ ካልኣይቲ ከዓ ገይሩሉ ካብ ጎኒ ማለት እዩ። እግዚኣብሔር ኣምላኽ ይመስገን። ሕብረት መታን ክህልዎ፣ ሕብረት ከዓ ምፍራይ ይመጽእ ብድሕሪ ማለት እዩ። እግዚኣብሔር ኣምላኽ ይመስገን። ዝኾነ ይኹን ኣብ ዓለም ተራሪኹም እዚ ዋላ እንስሳታት ማለት እዩ ሕብረት ኣለዎ ኣይኮነን ድዩ? በይኑ ዝኸይድ ኣሎ የለን። ንዕኡ ምስ ናቱ ዝመስል ስፓይስ ይኸይድ ወይ ከዓ ሓፂሩ ምስ ናቱ ዝመስል ዓሌት እዩ ዝኸይድ። ንኣብነት ተኹላ ብማእኸል ኣባጊዕ እንተ ደኣ ኣትዩ እንታይ ክኸውን? ኣባጊዕ ክብተና። ምክንያቱ ዘይናተን ዝኾነ ማሕበር ሓደ ኣካል ይመፅዎ ዘሎ ማለት እዩ። ስለዚ ኣብ ሰብ ጥራይ ዘይኮነስ እንታይ ይበሉ? ዋላ ኣብ እንስሳታት ዋላ ኣብ ተፈጥሮ ተረኢናይስ እንታይ ይብሉ? ፍጥረታት ነቲ ንኦም ዝመስል እዮም እንታይ ዝገብሩ? ሕብረት ዝገብሩ ማለት እዩ። ነቲ ምስኦም ተመሳሳሊ ዝኾነ እንስሳ እዮም እንታይ ዝገብሩ? ሕብረት ዝገብሩ። እቲ ባህሪ ከዓ ካብ ናቶም ወፃኢ ዝኾነ ነገር ክሓብሩ ኣይፍቅደሎምን እዩ። እቲ ባህሪ ንባዕሉ ካብ ናቶም ዓሌት ወፃኢ ንዝኾነ ማሕበር ክገብሩ ኣይሓብርን እዮም። እግዚኣብሔር ኣምላኽ ይመስገን። ከምኡውን ንኣብነት ሕጂ ከም ዝበልናዮ ዝኾነ ይኹን እንስሳ በቃ ግሩፕ፣ ብፍላይ ኣብዚ ናሽናል ጂኦግራፊ እንተሪኢኹም ሕጂ ኣሽሓት ዝኾኑ እዮም ብሓደ ዓይነት ዓሌት ዝኾኑ እንታይ ዝገብሩ? ብሓንሳእ ዝጓዓዙ። ብሓንሳእ እዮም ዝጓዓዙ። ተፈልዩ ናብቲ ሓደ ዓሌት፣ ናብቲ ሓደ ዝኾነ ካልእ ዝኾነ ዓሌት እንታይ ይገብርን እዩ? ተፈልዩ ኣይከይድን እዩ። ከም ዝበልኩም እቲ ባህሪ ንባዕሉ እንታይ ይገብረሉን እዩ? ኣየፍቅደሉን እዩ እቲ ባህሪ። ባህሪ ናይ ተፈጥሮ። ስለዚ እግዚኣብሔር ኣምላኽ ይመስገን። ስለዚ ኣዳም ምስ ፈጠረ እግዚኣብሔር ምስ መን ከ? ኣዳም ከ ኣቦኡን ኣዲኡን ይሓድግ ወይ ከዓ ሰብኣይ ኣቦኡን ኣዲኡን ይሓድግ፣ ምስ ሰበይቱ ከ እንታይ ይኮኑ? ሓደ ስጋ። እግዚኣብሔር ኣምላኽ ይመስገን። ንሕና ክርስትያናት ግን ከመይ ዝበለ እዩ ማለት፣ ሓቀኛ ሕብረት ክህልወና ዝኽእል ከመይ እዩ? ከመይ ኢሉ እዩ ሓቀኛ ዝኾነ ሓድነት ወይ ከዓ ሕብረት ክህልወና ዝኽእል ዝብል መቸም ናብ ኣእምሮና ክመጽእ ይኽእል እዩ። ባህርያዊ ኢኻ ክመጽእ ማለት እዩ። ኣብ ቤተ ክርስቲያን ሕብረት ንክህልወና ቀንዲ ኣገዳሲ ነገር እንታይ እዩ? ትሕትና እዩ። ኣብ ቤተ ክርስቲያን ሕብረት እንተ ደኣ ወይ ከዓ ሓድነት ክህልወና እንተ ደኣ ትደልዩ መጀመርያ ዝመጽእ ትሕትና እዩ። ሕጂ ብኣፍካ ትሕትና ኣለና ክትብል ቀሊል እዩ መቸም። ኣብ ተግባር እያ ዘላ። ኣብ ተግባር እያ እታ፣ ማለት ኣብ ግራውንድ ምስ ከድካ ኢኻ ዘላ እታ ቻለንጅ ማለት እዩ። ሕጂ ሓደ ካብቲ ኪ ዝኾነ ነገር ሕብረት ንምሕላው፣ ሓድነት ንምሕላው ቀንዲ ኣገዳሲ ነገር ሓደ እዩ ዘለኹ። ካልእ እውን ኣሎ ማለት እዩ። እንታይ እዩ? ትሕትና እዩ። እግዚኣብሔር ኣምላኽ ይመስገን። ምክንያቱ፣ ኣብ ቤተ ክርስቲያን ምፍልላይ ዝመጽእ፣ ኣብ ሕብረት ምፍልላይ ዝመጽእ ብሰንኪ ትዕቢት ስለ ዝኾነ። ኣብ ቤተ ክርስቲያን እንታይ ዝመጽእ? ብሰንኪ ትዕቢት ብዙሕ ቤተክርስትያን ዝፈላለ፣ ብዙሕ ሕብረት ዝፈላለ። ኦኬ። ስለዚ ካብ ትዕቢት ክልተ ነገራት ይፍልፍሉ ኣብ ቤተ ክርስቲያን። ካብ ትዕቢት እንታይ እዩ? ክልተ ነገራት ኣብ ቤተ ክርስቲያን ክልተ ነገራት ይፍልፍሉ ካብ ትዕቢት መንቀሊኦም ማለት፣ ትዕቢት መንቀሊኡ ነገር ማለት እዩ። ብመጀመርያ፣ ካብ ትዕቢትና ዝተበገሰ መራሕቲ ክንከውን ንደሊ እሞ፣ መራሕቲ ምዃን ምስ ሰኣንና ኣብ ቤተ ክርስቲያን ምፍልላይ ከም ዝመጽእ ንገብር። መራሕቲ ክንከውን ንደሊ። ታይምና ከይሓለና ክኸውን ይኽእል እዩ። ግዜና ከይሓለና ክኸውን ይኽእል እዩ። ወይ ካልእ ከይተዋሃበና እንተ ደኣ ተሪፉ እንታይ ንገብር? ነቲ ቤተ ክርስቲያን፣ ነቲ ሕብረት እንታይ ንገብሮ? ንመቓቕሎ። ጉጅለ ነትሕዞ ማለት እዩ። ናትካ ጉጅለ ትሕዞ፣ ናይ ካልእ ጉጅለ በቲ። መንቀሊኡ እንታይ እዩ? ትዕቢትካ እዩ። እግዚኣብሔር ኣምላኽ ይመስገን። እዚ ኣብ ቤተ ክርስቲያን እንታይ ከም ዝመጽእ ንገብር ማለት እዩ። ምፍልላይ ከም ዝመጽእ ንገብር። እቲ ካልኣይ ከዓ እግዚኣብሔር ኣምላኽ ይመስገን፣ ሓደ ሰብ እንተ ደኣ ክቃወመና ጀሚሩ፣ ክብረይ ተተንኪፉ ኢልና ኣና እንታይ ንገብር? ዘራፍ ንብል ማለት እዩ። ሽዑ ንጉዳእ እሞ ገዛና ኮፍ ንብል። ሽዑ እንታይ ንኸውን? ንጉዳእ። ተጎዲአ ንብል። ገዛና ኮፍ ንብል፣ ካብ ሕብረት ከዓ ንፍለ ማለት እዩ። ካብ ትዕቢት ዝፍልፍሉ ክልተ ነገራት እዮም እዚኦም። ብሰንኪ ትዕቢት ዝመፁ እዮም። እግዚኣብሔር ኣምላኽ ይመስገን። ስለዚ ጳውሎስ ዋላ ኣብ እንታይ ኢሉ ኣሎ? እግዚኣብሔር ኣምላኽ ይመስገን። ፊልጵ ምዕራፍ 2 ጥቕሲ 3። ሓንቲ እኳ፣ ጥቕሲ 3 ማለት እዩ። ፊልጵ ምዕራፍ 2 ጥቕሲ 3። ሓንቲ እኳ ንርእሰይ ይጥዓመኒ ብምባል ወይስ ንውዳሴ ከንቱ ኣይትግበሩ። ብትሕትና ግና እቲ ሓደ ነቲ ሓደ ካብ ርእሱ ኣብሊጹ ይርኣዮ። እቲ ሓደ ነቲ ሓደ እንታይ? ከም ኣሰላትና ይመስለኩም? ጽቡቕ እዩ ዘለወና፣ ግን ከመይ ገይሩ እዚ ካባይ ይበልጽ? ከመይ ገይሩ እዚ ሕጂ መጺኡ? ከመይ ገይሩ ካባይ ይበልጽ? ኣነ ከምዚ ከለኒ ኢና ንብል ኣይኮነን፣ ከማና ንብል። ሕጂ ናብ መን ግን ክንጥምት ኣለና መሲልኩም? ናብ የሱስ ክርስቶስ ኢና ክንጥምት ዘለና። የሱስ ክርስቶስ ምስዚ ኩሉ ነገር ኣብኡ ክነንብቦ ንኽእል ኢና፣ ካብ ታሕቲ ዘሎ፣ ካብ ፊልጵ ምዕራፍ 2 ማለት እዩ። ትሕቲ ኩሉ ትሕቲ እዩ። ባርያ እዩ መሲሉ። ነቶም ጸርፎ ዝነበሩ ኣይመለሰሎም። ብመጠን እቲ ትሕት ዝበሎ ከዓ ኣምላክ ካብ ልዕሊ ኩሉ ልዕል ኣቢልዎ። ኣነ ካብ ሰማይ ዝመጽኹም ንስኹም ከመይ ዝበልኩኹም ኣይተዓበየን የሱስ ክርስቶስ። ኣነ እኮ ኣምላኽ እየ ኢሉ ኣይተዓበየን የሱስ ክርስቶስ። ኣነ እኮ ኩሉ ከኣሊ እየ ኢሉ ኣይተዓበየን የሱስ ክርስቶስ። ንስኻትኩም መን ኮንኩም? ኣነ እኮ ዝፈጠርኩኹም ንስኻትኩም ኢሉ ኣይተዓበየን የሱስ ክርስቶስ። እንታይ ኢሉ? ትሕቲ ኩሉ እዩ ወሪዱ። ትሕቲ ኩሉ። እግዚኣብሔር ከዓ እንታይ? ልዕሊ ኩሉ ከዓ ልዕል ኣቢልዎ። ትሕቲ ኩሉ ስለ ዝወረደ ገለ ገለ ሰባት ሰብ ትሑት እንተ ደኣ ኮይኑስ ድኹም ይብሉ። ሰብ ትሑት እንተ ደኣ ኮይኑስ እንታይ ይብሉ? ኣይ ድኹም እዩ፣ ደካማ እዩ፣ ወይ ከዓ ድኹም ይብሉ። ትሑት ሰብ ግን እቲ ዝበርትዐ ሰብ እዩ። እቲ ዝበርትዐ ሰብ እዩ። ምሳሌና ከዓ የሱስ ክርስቶስ ማለት እዩ። ካብ ኩሉ ምሽ ትሕት ይብል የሱስ ክርስቶስ። ኣእጋር ደቂ መዝሙር ዝሓፀበ፣ ነብሱ ከዓ በጃ ኣሕሊፉ ዝሃበ፣ ትሕት ኢሉ ካብ ኩሉ ኣምላኽ ልዕል ኣቢልዎ። ብርቱዕ እዩ ከዓ ኮይኑ እግዚኣብሔር ኣምላኽ ይመስገን። ማለት ብቐደም ብርቱዕ እንድዩ፣ ግን እንታይ ክብለኩም ኢለ፣ ትሑት ሰብ ብርቱዕ ሰብ እዩ። That's why ነቲ ሕብረት ሓልይዎ ክኸይድ ዝኽእል፣ ጠሚርዎ ክኸይድ ዝኽእል ትሑት ስለ ዝኾነ፣ ብርቱዕ ስለ ዝኾነ እዩ። ድኹም ኣይኮነን። እግዚኣብሔር ኣምላኽ ይመስገን። በቲ ንሕና እንሓስቦ ምድራዊ ነገር ተሓሳስቦ ብርቱዕ ኣይኮነን። ብኣምላኽ እንታይ እዩ? ንሱ ብርቱዕ እዩ። እግዚኣብሔር ኣምላኽ ይመስገን። ትሕትናና ግን ብምንታይ ኢና ንርኢ? ብዘረባና ንርኢ ወይስ ብኣክሽን ናይ ነብስና ኢና ንርኢ? ትሕትናና እንተ ደኣ ክንርኢ ኮይንና ሲ ብምንታይ ኢና ንርኢ ትሕትናና? ክንብል ንኽእል ኢና። እግዚኣብሔር ኣምላኽ ይመስገን። ማለት ኦብቪየስሊ ዝመጽእ ሕቶ ስለ ዝኾነ ማለት እዩ። ትሕትናና ክርኢ ንኽእል፣ ሓጢኣተኛታት ኢና ኢልና ክንዛረብ ቀሊል እዩ። ኣነስ ሓጢኣተኛ፣ ኣነስ በደለኛ፣ ኣነስ ከምዚ ኢልና ክንዛረብ ኩሉ ግዜ ንጽልዮ ኢና። ኩሉ ግዜ ንገዛ ርእስና ታሽሙ ንገብር። ገሊኡ ሓሶት እዩ እውን። ክንጽሊ ስለ ዘለና እዩ። ንጽሊ ማለት ኩሉ ኣይኮንኩም ዘለኹም። ገሊኡ ግን ምኽንያቱ ካልእ ሰብ ሓጢኣተኛ ኢኻ ኢሉ ክዛረበና እንከሎ ሽዑ እንታይ ንኸውን? ካልእ ሰብ ንኸውን ሽዑ። እታ ትሕትና ከዓ ቴስት ትኸውን ማለት እዩ። ትፍተነ በኣ። ሕጂ ንገዛ ርእስና ሓጢኣተኛ ኢልና ክንዛረብ ከለና ቀላል እያ። ንጽልና ኩሉ ግዜ ማለት እዩ። ካልእ ሰብ ንስኻስ ሓጢኣተኛ ሰብ ኢኻ። ብፍላይ ከዓ ኣብ መንጎ ብዙሓት ሰባት ሓጢኣተኛ ክብል ከሎስ፣ ክምለልና ከሎስ፣ ሽዑ እታ ትሕትና እንታይ ትገብር? ቴስት ብግብሪ ትፍተን ሽዓ። ሽዓ ተፈቲና ትወጽእ ማለት እዩ። እምበር ሓጢኣተኛ ኢልና ክንዛረብ ኩሉ ግዜ ንዛረቦ ንብሎ እዩ ማለት። እግዚኣብሔር ኣምላኽ ይመስገን። ግን ኣምላኽ እንታይ ይገብር እዩ? ኣምላኽ ግን ይኽእል እዩ። ኣምላኽ ይኽእል፣ እግዚኣብሔር ኣምላኽ ይመስገን። ሓይሊ ዝህብ እግዚኣብሔር። ንስኻ ትሕት ክትብል ስለ ዝደለኻ ኣይኮንካ ትሕት ትብል። መንፈስ ቅዱስ ግን ናብ ትሕትና የምጸካ። ኣይክእሎን እየ፣ ኣነስ ባህርየይ ኣይኮነን ዝበሃል ነገር ኣይሰርሕን ይኹን። ኣምላኽ ንኹሉ ይኽእል እዩ። ኣምላኽ ነተሓሳስባኻ ለዊጡ ናብ ኣተሓሳስቦ ከእትዎ ይኽእል እግዚኣብሔር። እግዚኣብሔር ይኽእል እዩ። ክኢሉ ከማን ድሕነት ሂቡካ፣ ድሕነት ከማን ሂቡና፣ ወዱ ከማን ሂቡና ክኢሉ። ነቲ ቀደም ደስ እናበልና ንገብሮ ዝነበርና ሓጢኣት ንዑ ኣትሪፉስ ሕጂ ከም ንጽየፈሉ ምሽ ገይሩና ኣሎ? ኣይኮነን እንዲ? ይኽእል እዩ እግዚኣብሔር። እግዚኣብሔር ይኽእል እዩ። እግዚኣብሔር ኣምላኽ ይመስገን። ስለዚ ካብቲ ትሕትናና ንፍትነሉ፣ ቸክ እንገብረሉ፣ ሓደ ሰብ ካልእ ሰብ መጺኡ፣ "ንስኻስ ሓጢኣተኛ ሰብ ኢኻ፣ በደለኛ ኢኻ" ይብለና እንከሎ፣ ብፍላይ ካብ ማእከል ሰባት ከዋርደና ዝዓይነቱ ክብለና እንከሎስ ከመይ ምኾንና ነርና? ካብ ነፍሲ ጀሚርካ ማለት እዩ። ኩልና ሓደ ስለ ዝኾንና። ሽዑ ትሕትናና ትፍተን ማለት እዩ። ቸክ ትኸውን ሽዑ። እግዚኣብሔር ኣምላኽ ይመስገን። ኣብ ቤተ ክርስቲያን ሕብረት እንተ ደኣ ክህልወና ክጥንክር ኮይኑ፣ እቲ ካልኣይ ኣገዳሲ ነገር ከ እንታይ እዩ? ትዕግስቲ እዩ። መጀመርያ እንታይ ኢልናዮ? ትሕትና ኢልናዮ። ካልኣይ ከ እንታይ? ትዕግስቲ። ትዕግስቲ ከዓ ኣብ ቤተ ክርስቲያን ብሓድነት እንተ ደኣ ክትቅጽል ኮይና፣ ሕብረት ኣገዳሲ ነገር እንታይ እዩ? ትዕግስቲ። እግዚኣብሔር ኣምላኽ ይመስገን። ካልኦት ክዕገሱና ንደሊ፣ ንሕና ግን ክንዕገስ ታሽሙ ንገብርና። ካልኦት ሰባት ክዕገሱና ንደሊ። ከምቲ ንኻልኦት ክዕገሱና ንደሊ፣ ንሕና ኸ ክንዕገሶም ክንክእል ኣለና። እግዚኣብሔር ኣምላኽ ይመስገን። ካልእ ኸ ነናሓድሕድካ ምንኻስ ኣሎ። ማለት ካብቶም ብሕብረት ንኸይንቐጽል ዝጠቕሙናን ዝጎድኡናን ኢና ንዛረብ ዘለና። እቲ ሓደ ዝጠቕመና እንታይ ኢልና መጀመርያ? ትሕትና ኢልና የለን። እቲ ካልኣይ ከዓ ኣንጻር ናይ ትሕትና ከዓ ትዕቢት እዩ። እቲ ካልኣይ ዝጠቕመና ኸ እንታይ እዩ? ትዕግስቲ እዩ። ኣብ ማሕበር ወይ ከዓ ንሓድነት ማሕበር ኣገዳሲ ዝኾነ ትዕግስቲ ማለት እግዚኣብሔር ኣምላኽ ይመስገን። ቆሎሴ ምዕራፍ 3 ጥቕሲ 12። ቆሎሴ ምዕራፍ 3 ጥቕሲ 12። እምበኣርሲ ከም ሕሩያት ኣምላኽ ቅዱሳን ፍቁራትን ኮይንኩም ምሕረት፣ ልቢ፣ ለውሃት፣ ትሕትና፣ ዓቕሊ፣ ትዕግስቲ ልበሱ። ጌታ ትዕግስቲ ካብቲ ካልኦት ተጠቒሰን ዘሎ ኣብ ጠቒስዎ ኣሎ ማለት እዩ። ትዕግስቲ እንታይ ኢሉ? እምበኣርሲ ከም ሕሩያት ኣምላኽ ቅዱሳንን ፍቁራትን ኮይንኩም ምሕረት፣ ልቢ፣ ለውሃት፣ ትሕትና፣ ዓቕሊ ልበሱ። ንሓድሕድኩም እናተጻወርኩም እቲ ሓደ ኣብቲ ሓደ ካሲ እንተሃለዎ ይቕረ ተባሃሉ። ከምቲ ክርስቶስ ይቕረ ዝበለልኩም ንስኻትኩም እውን ከምኡ ይቕረ በሉ። ሕጂ እታ ደልያ ዘለኹ እታ ትዕግስቲ እንድያ ኣብቲ ላዕሊ ጠቒስዋ ዘሎ። ስለዚ ኣብ ማሕበር ከዓ እንታይ ኣገዳሲ ማለት እዩ? ሕብረት እንተ ደኣ ብሓድነት እንተ ደኣ ክቕጽል ተደልዩ፣ ካልእ ኣገዳሲ ነገር እንታይ ማለት እዩ? ትዕግስቲ። ክንዕገስ ኣለና ማለት እዩ። ንሕና ንሓውና ንዕገሶ፣ ንሱ ኸዓ ይዕገሰና። እንተዘይኮይኑ ትዕግስቲ እንተ ደኣ ዘይብልና፣ ከም ማሕበር ክንቅጽል ነዚ ይኩን ክዛረብ ዘለኹ። ነታ ኣድማሳዊት ማሕበር ይዛረብ ዘለኹ። ነዚ ጥራይ ጥራይ ይኩን። ምክንያቱ ማሕበር ሓንቲ እያ። ኣብ ዝተፈላለየ ኣሎ ቦታ ሎካል ቸርች፣ ግን ማሕበር እንታይ እያ? ሓንቲ ማሕበር እያ ዘላ። ክርስቶስ መስራቲ እያ። ማሕበር እያ ዘላ ኣብ ኩሉ ዓለም። ሓንቲ እያ እታ ማሕበር ማለት፣ እግዚኣብሔር ኣምላኽ ይመስገን። ግን ንሕና ግን ሎካል ኣብዚ ዘለና ማለት፣ ሎካል ከዓ ዝኸውን እግዚኣብሔር ኣምላኽ ይመስገን። ስለዚ ትዕግስቲ ኣገዳሲ ነገር እዩ። ክሳብ መጨረሻ ኢና ንዕገሱ ዘለና። ክርስቶስ ክሳብ መጨረሻ ኣይኮነ ተዓጊሱና። ክሳብ መወዳእታ ተዓጊሱና። ንሕና ከዓ ክሳብ መወዳእታ እንታይ ንገብሮ ንኽእል? ንኸይድ እና ንኸይድ ንግዜ፣ ሓደ ግዜ ነቋርጽና መንገዲ፣ ግን ክሳብ መጨረሻ ወላ ብዙሕ ድኻም እንተሃለወ፣ ወላ ብዙሕ ዘይጥዕም ነገር እንተሃለወ፣ ወላ ብዙሕ ቻሌንጅ ዝገብር ነገር እንተሃለወ፣ ክሳብ መጨረሻ ንገብሮ ኣለና፣ ክንዕገሰሉ ኣለና። ካብዚኣ ንደሓርስ ክንዕገስ ኣይክእልን እዩ ዝብለና እዩ ሰብ። ከምኡ ንብልና፣ ካብዚኣ ንደሓር ክዕገስ ኣይክእልን እዩ። ብዙሕ ግዜ ከምኡ ንብልና። ግን ክሳብ መጨረሻ ክንዕገስ ኣለና። ካብዚኣ ንደሓር ክዕገሰካ ኣይክእልን እዩ ዝብለላ ፖይንት ተራ በሊጥካ፣ እንታይ ጌርካ ኣለኻ ማለት እዩ? ፈላሊኻ ኣለኻ ነቲ ሕብረት። ነቲ ሕብረት እንታይ ጌርካ ኣለኻ? ፈሊኻ ኣለኻ። ስለዚ ክሳብ መዓስ ኢና ክንዕገስ ንኽእል? ክሳብ መወዳእታ ኢና ክንዕገስ ዘለና ማለት እግዚኣብሔር ኣምላኽ ይመስገን። ሓወይ ንዓይ፣ ኣነ ኸ ንሓወይ ማለት እዩ። ሓፍተይ ንዓይ፣ ኣነ ኸ ንሓፍተይ። ከምኡ ክሳብ መወዳእታ እንታይ ንገብር ኣለና? ክንዕገስ ኣለና። ምኽንያቱ ኣብ ነንሓድሕድና ምብድዳል ዘሎ ናይ ግድን እዩ። ግን ከዓ ብይቕሬታ ከዓ ንፈትሖ። እንታይ ንገብር? ብይቕሬታ እንታይ ንገብሮ? ንፈትሖ። ሓደ ነቲ ሓደ ተበዲሉ ይቕሬታ ንበሃል። እግዚኣብሔር ኣምላኽ ይመስገን። ስለዚ እንታይ ኢልና መጀመርያ? ትሕትና ኣገዳሲ ነገር። ካልኣይ እንታይ ኢልና? ትዕግስቲ ኣገዳሲ ነገር ኢልና። እግዚኣብሔር ኣምላኽ ይመስገን። ኦኬ። ሳልሳይን ኣገዳሲ ነገር ከዓ እግዚኣብሔር ኣምላኽ ይመስገን፣ ፍቕሪ እዩ። ሕብረት ንምድልዳል ሳልሳይን ኣገዳሲ ነገር ከዓ ፍቕሪ እዩ። ኣብ መንጎ ሓድሕድካ እንተ ደኣ ፍቕሪ ዘይሃልዩ፣ ከመይ ጌርካ እታ ሕብረት ክትቅጽል ትኽእል? ወይ ከዓ ከመይ ጌርካ ሓደ ክትኸውን ትኽእል? ፍቕሪ እንተዘይሃልዩ ማለት እዩ። ማለት ናይ ቃል ፍቕሪ ዘይኮነስ ናይ ግብሪ ፍቕሪ። ከምቲ ክርስቶስ ዘፍቀረና ዓይነት ፍቕሪ ኣብ ውሽጥና እንተ ደኣ ሃልዩ፣ እንታይ ይገብር? ሓድነትና ክድልድል ይኽእል። እግዚኣብሔር ኣምላኽ ይመስገን። ኦኬ፣ ብዙሕ ጥቕሳት እዩ፣ ንኩሉ የንብቦን እየ ኣብ ቪድዮ ዘለኹ። ቀዳማይ ጴጥሮስ ምዕራፍ 4 ጥቕሲ 8 ኣለና። ማለት ክልተ ወይ ሰለስተ ክልተ ወይ ገለ ከንብብ እየ። ኤፌሶን 5:2 ኣለና። ቀዳማይ ቆሮንቶስ ብምሉእ ብዛዕባ ፍቕሪ ስለ ዝዛረብ። ቀዳማይ ቆሮንቶስ ብምሉእ ብዛዕባ እንታይ ይዛረብ? ብዛዕባ ፍቕሪ ይዛረብ። ኣብኡ ከለና ብዛዕባ ፍቕርኻ ክንደይ ኣገዳሲ ከም ዝኾነ። ዮሃንስ ምዕራፍ 13 ጥቕሲ 34፣ ሮሜ 13 ጥቕሲ 8፣ ዮሃንስ 15 ጥቕሲ 12፣ ዮሃንስ 10፣ ኖ፣ ኖ፣ ቀዳማይ ዮሃንስ ምዕራፍ 4 ካብ 7 ክሳብ 12 ማለት እዩ። እስከ፣ ኤፌሶን ምዕራፍ 5 ጥቕሲ 2 ከነንብብና። ኤፌሶን ምዕራፍ 5 ጥቕሲ 2። ከምቲ ክርስቶስ ዘፍቀረኩም ነፍሱ እውን መባእን መስዋዕትን ገይሩ ንኣምላኽ ንጥዑም ጨና በጃና ዘሕለፈ ከምኡ ብፍቕሪ ተመላለሱ። ከምቲ ምንታይ? ከምቲ ክርስቶስ ዘፍቀረኩም ነፍሱ እውን መባእን መስዋዕትን፣ እታ ፍቕርስ ብምንታይ ተገሊጻ? ነፍሱ መባእን መስዋዕትን ገይሩ ብምቕራብ እዩ እታ ፍቕሪ ናይ ክርስቶስ ገሊጽዋ። ስለዚ ንኣምላኽ ንጥዑም ጨና በጃና ዘሕለፈ ከምኡ ኸዓ ብፍቕሪ ተመላለሱ። ካልእ፣ ፍቕሪ ማእሰር ኩሉ ፍጻሜ ኢልዋ ኣሎ። ማለት ብዙሕ ኩሉ ከንብቦ ስለ ዘይክእል፣ ቀዳማይ ጴጥሮስ 4:8። ፍቕሪ ብዙሕ ሓጢኣት ትኸድን እያ እሞ፣ ቅድሚ ኩሉ ኣብ ንሓድሕድኩም ሃልሃል ትብል ፍቕሪ ትሃልኹም። ፍቕሪ እንታይ? ፍቕሪ ብዙሕ ሓጢኣት እናተጸባጸበት ኣይኮነን ትኸይድ ፍቕሪ። እንታይ ትገብር? ናታ ባህሪ እንታይ እዩ? ሓጢኣት እናቐበረት እያ ትኸይድ። ሓጢኣት እናረስዐት እያ ትኸይድ። ሓቀኛ ፍቕሪ ማለት ከምቲ ናይ ክርስቶስ ፍቕሪ ማለት። ናይ ክርስቶስ ፍቕሪ ሓጢኣት እናተጸባጸበት ኣይኮነን ትኸይድ። ነቲ ኩሉ በደሎም ግን ይቕረ ስለ ዝሓደገሎም፣ ስለ ዝብል መጽሓፍ ቅዱስ ከምኡ ዝብለኒ። ስለዚ ፍቕሪ ብዙሕ ሓጢኣት ትኸድን እያ እሞ፣ ቅድሚ ኩሉ ኣብ ንሓድሕድኩም ሃልሃል ትብል ፍቕሪ እንታይ እዩ? ትሃልኹም። እግዚኣብሔር ይመስገን። ስለዚ እቲ ሳልሳይ ኣገዳሲ ነገር ከዓ እንታይ ማለት እዩ? ፍቕሪ ከዓ ኣገዳሲ ነገር እዩ። እንታይ ንምግባር? ሓድነት ክህልወና እንተ ደኣ ኮይኑ ሕብረት ማለት እዩ። ኦኬ። ኣመንቲ ከምቲ ናይ እግዚኣብሔር ህያዋን ኣእማን ጠቒስና ኣሎ ኤፌሶ ምዕራፍ 4 እንተ ደኣ ኸይድና፣ ኖ፣ ኖ፣ ኤፌሶ ምዕራፍ 2 ጥቕሲ 21 ክሳብ 22 እንተ ደኣ ኣቢልና፣ ንኣመንቲ ከም ምንታይ ጠቒስዎም ኣለዉ? ከም ህያዋን ኣእማን ኣብቲ ህንጻ ማለት እዩ። ኣብቲ ህንጻ እንታይ ኢና? ንሕና ኩልና እንታይ ኢና? ህያዋን ኣእማን ኢና። ሕጂ ነዞም ህያዋን ኣእማን ከም ሲሚንቶ ኮይኖም ነቲ ሕብረት ክቕጽል ወይ ከዓ ነቲ ሕብረት ዘጠንክርዎ፣ ነቲ ሓድነት ብሓድነት ንክመጽእ ዘጠንክርዎ እንታይ እዮም? እዞም ሰለስተ ኣገደስቲ ነገራት እዮም። ትዕግስቲ፣ ትሕትና፣ ፍቕሪ። ብዙሕ ካልኦት እውን ኣለዉ ንሕብረት ወይ ከዓ ንሓድነት ከጠንክሩልና ዝኽእሉ። እቶም ቀንዲ ግን ትዕግስትን ትሕትናን ፍቕርን እዮም ማለት። እግዚኣብሔር ኣምላኽ ይመስገን። ከምቲ ህያዋን ኣእማን ከም ዝበልኩም፣ ነቲ ህያዋን ኣእማን፣ ነቲ ኣእማን ንኸይፈላለ ዝሕዞ እንታይ እዩ? እቲ ውሽጡ ዘሎ ሲሚንቶ እዩ። ሳስሩስ ከም ዘጠንክሮ ማለት እዩ። ስለዚ እዚኦም ከዓ ንሕብረት ወይ ከዓ ንሓድነት ከዓ ኣገደስቲ ነገራት እዮም ዝገብሩ፣ እዞም ሰለስተ ማለት እዩ። ካብዞም ሰለስተ ሓደ እንተ ደኣ ሚስ ጌርና፣ ብዙሕ ሽግራት ይመጽእ ማለት እዩ። እግዚኣብሔር ኣምላኽ ይመስገን። ንዓ ሰለስቲኦም፣ ብፍላይ ቆሎሴ ምዕራፍ 3:12፣ ቆሎሴ 3:12። እምበኣርሲ ከም ሕሩያት ኣምላኽ ቅዱሳን ፍቑራት ኮይንኩም ምሕረት ልቢ፣ ለውሃት፣ ትሕትና፣ ዓቕሊ፣ ትዕግስቲ ይልበሱ። ንሓድሕድኩም እናተጻወርኩም፣ እቲ ሓደ ኣብቲ ሓደ ከዓ ክሲ እንተሃለዎ ይቕረ ተባሃሃሉ። ከምቲ ክርስቶስ ይቕረ ዝበለልኩም ንሓድሕድኩም ከምኡ ይቕረ በሉ። ኣብ ልዕሊ እዚ ኩሉ እውን ፍቕሪ ማእሰር ፍጻሜ እሞ ልበስዋ። ስለዚ ሰለስተ ናብ ጠቒስዎ ኣለካ ተራእዩና ማለት። ነተን ትሕትና፣ ትዕግስቲ፣ ፍቕሪ ዝብላ ናይ ሕብረትና ቀንዲ ኪ ዝኾና ነገራት ወይ ከዓ ኣብ ሓድነትና ንምሕላው ዝጠቕመና ነገር ኣብኣ ጠቒስዎ ዘሎ ሰለስተ ማለት። እግዚኣብሔር ኣምላኽ ይመስገን። የሱስ ክርስቶስ ጎይታ እዩ። ሕጂ ሓቢርና ኣለና። ክንሓብሮ ዘይግበአና ነገር ከዓ ክህሉ ኣሎ ማለት ኣሎ እዩ። ክንሓብሮ፣ ክንሕወሶ፣ ምስኡ ሓድነት ክህልወና ዘይግባእ ነገር ከዓ ኣሎ እዩ። እግዚኣብሔር ኣምላኽ ይመስገን። ኣብ ብሉይ ኪዳን ዋላ ተሪኢኹም ደቂ እስራኤል እግዚኣብሔር ክመርጾም ከሎ ምስቶም ጥቓኦም ዝነበሩ፣ ምስቶም ምስኦም ዝነበሩ ኣህዛብ ከይተሓወሱ፣ ከይተሓናፈጹ፣ ኣወዳቶም ካብኦቶም ኣዋልድ ከየምፁ ብዙሕ ግዜ ጠንቂቖም እግዚኣብሔር። ምኽንያቱ ሓደጋ ስለ ዝኾነ፣ ነቲ እግዚኣብሔር ዝመሰረቶ ናይ ብሉይ ኪዳን ብኣብርሃም ዝጀመረ ኪዳን ሓደጋ ስለ ዝኾነ እዩ። እግዚኣብሔር ኣምላኽ ይመስገን። ምስ ኣብ ስራሕና ይኹን ኣብ ካልእ ምድራዊ ዝኾነ ነገራት ምሶም ሓቢርና ክንነብር ሽግር የብሉ። ምድራዊ ነገር ሳብ ዝኾነ ማለት እቲ ባህርያዊ ስለ ዝኾነ ንኻ ክንነብር ማለት እዩ። ስራሕና መቸም ኣነ ኣማን ስለ ዝኾንኩ ኣመንቲ ዘይኮኑ ምዚኦም ኣይሓብርን ወይ ከዓ ኣይሰርሕን ትብል ኣለኻ፣ ኣይትብል ኣለኻ። በቲ ምድራዊ ዘራኸበካ ነገር ትራኸብኻ። ንመንፈሳዊ ነገር ዝምልከት ግን ሓደ ኣቦ ምስ ዘለካ ጥራይ እያ ትሓብር ትኽእል። ምክንያቱ ከምኡ ዘራኸበካ ንሱ ስለ ዝኾነ ማለት እዩ። መንፈሳዊ ሕብረት እንተ ደኣ ኮይኑ ግን ምሳኻ ዝመስሉ ጥራይ ኢኻ ሕብረት ትገብር ትኽእል። ምስ ኣማኒ ጥራይ ኢኻ ሕብረት ትገብር ትኽእል። ምስ መንፈሳዊ ኣቦ ሓደ ዝኾነ ኢኻ ሕብረት ትገብር ትኽእል። መንፈሳዊ ኣቦኻ ሓደ እንተ ደኣ ኮይኑ፣ ምስኡ ከምኡ እንተ ደኣ ሃሊካ፣ ካብ ምስኡ ሕብረት ትገብር ትኽእል። እግዚኣብሔር ኣምላኽ ይመስገን። ኣብ ቀዳማይ ቆሮንቶስ ምዕራፍ 6:14፣ ቀዳማይ ቆሮንቶስ ምዕራፍ 6 ካብ 14 ጀሚሩ። ኣምላኽ ድማ ከምቲ ንጎይታ ሶሪ፣ ካልኣይ ቆሮንቶስ ክብል እዩ፣ ሶሪ። ኣነ ካልኣይ ቆሮንቶስ ምዕራፍ 6:14። ምስቶም ዘይኣምኑ ብሓደ ኣርዑት ኣይትጸመዱ፣ ማለት ንጽድቅን ሓጢኣትን እንታይ ኣራኺብዎ? ወይስ ንብርሃን ምስ ጸልማት እንታይ ሕብረት ኣለዎ? ክርስቶስ ምስ ብልያል እንታይ ምስምማዕ ኣለዎ? ወይስ ንኣማኒ ምስ ዘይኣማኒ እንታይ ግደ ኣለዎ? ንመቕደስ ኣምላኽ ምስ ጣዖታት እንታይ ስምምዕ ኣለዎ? ኣምላኽ ኣባታቶም ክነብር፣ ኣባታቶም እውን ክመላለስ እየ። ኣነ ኣምላኾም ክኸውን እየ፣ ንሳቶም እውን ህዝበይ ክኾኑ እዩ ከም ዝበለ፣ ንሕና ቤት መቕደስ ህያው ኣምላኽ ኢና። ስለዚ ካብ ማእከሎም ውጹን ተፈለዩን፣ ርኹስ ኣይትተንክዩን፣ ኣነ እውን ክቕበለኩም እየ ይብል እግዚኣብሔር። ኣቦ ድማ ክኾነኩም፣ ንስኻትኩም እውን ኣወዳትን ኣዋልድን ክትኮኑኒ ኢኹም ይብል እቲ ኩሉ ዝኽእል ጎይታ። ስለዚ እንታይ ኢሉ? ምስ መን ክንሓብር ከም እዚ ኣብ ብሉይ ኪዳን ዝተዘርበ ቃል ኣምላኽ እንድዩ። እግዚኣብሔር ኣምላኽ ይመስገን ኣብዚ ኣምጺእዎ ኣሎ። ምስ መን ጥራይ ኢና ክንሓብር ንኽእል ማለት እዩ? ምስ ኣማኒ። እግዚኣብሔር ኣምላኽ ይመስገን። ንኣብነት መንፈሳዊ ኮይንካ ዓለማዊት ጓል እንተ ደኣ ፈቲኻ ሽግር እዩ። ኖ፣ ኖ፣ ድሓር ከእመና ክእልን እየ፣ እንደ ከም ኣመነት ከም ምሽን ንሰምዕና። እዚ ድሓን፣ ድሓን ተቐበለ እየ፣ ድሓን ከምኡ ንብል፣ ግን ሓደጋኡ ብዙሕ እዩ። ናት ብዙሕ ስለ ዝረኣና ማለት እዩ። መጽሓፍ ቅዱስ ኣስዋይ ዘጠንቅቐና ዘሎ። ምክንያቱ መንፈሳዊ ሕብረት ስለ ዝኾነ ማለት፣ ኣገዳሲ ነገር ስለ ዝኾነ መንፈሳዊ ንዑ ሓደጋ ስለ ዝኾነ እዩ። ኣማኒ ምስ ኣማኒ ቤት መቕደስ ኣምላኽ ምስ እንታይ ጣዖት፣ ያ፣ ንመቕደስ ኣምላኽ ምስ ጣዖታት እንታይ ስምምዕ ኣለዎ? ኣባታቶም ክነብር፣ ኣባታቶም ክመላለስ እየ፣ ኣነ ኣምላኽኩም ክኸውን እየ፣ ንሳቶም እንታይ ክኾኑ እዮም? ህዝበይ ክኾኑ እዮም። ከም ዝበለ ንሕና እውን ቤት መቕደስ ህያው ኣምላኽ ኢና። እግዚኣብሔር ኣምላኽ ይመስገን። ስለዚ ምስ ከማና ዘይመስል ንመንፈሳዊ ሕብረት ዝምልከት፣ መንፈሳዊ ሕብረት ዝምልከት ምስ ከማና ዘይኮነስ ሕብረት እንታይ ክንገብር ኣይንኽእልን ኢና? ክንሓብር ኣይንኽእልን ኢና። ኣይከውንን። መጽሓፍ ቅዱስ የጠንቅቐና እዩ። ብፍላይ ከኣ ኣብ እቲ ካልኣይ እቲ ሓደ እቲ ምስ ዘይኣማኒ፣ ካልእ ከኣ እቲ ዋላ ኣመንቲ ኮይኑ፣ ዋላ ኣመንቲ ኮይኑ ማለት እዩ። ትምህርቲ ክርስቶስ ምስ ዘይብሉ፣ ትምህርቲ ክርስቶስ እንታይ ዘይብሉ? ምስ ዘይብሉ ከኣ ሕብረት ክህልወና ከም ዘይብል ከኣ ኣጠንቂቑና ኣሎ። ዋ፣ ዝያዳ ከመይ ጌርና ደኣ ኣበይ ኮን ትህሉ ትብሉ ዝኾን ትኽእሉ ኣሎ መጽሓፍ ቅዱስ። እግዚኣብሔር ኣምላኽ ይመስገን። ካልኣይ ዮሃንስ ሓንቲ ምዕራፍ እያ ዘላታ። ካልኣይ ዮሃንስን ሳልሳይ ዮሃንስን ማለት እዩ። ካልኣይ ዮሃንስ ኦኬ። ጥቕሲ 9 ማለት እዩ። 9ን 10ን ወይ ክሳብ 11 ዘሎ። እቲ ጎበዝ ዝብል ብምህሮ ክርስቶስ ዘይጸንዕሲ ኣምላኽ የብሉን። እቲ ኣብ ምህሮ ዝጸንዕ ንሱ ኣቦን ወድን ኣለዎ። ዝኾነ ይኹን ናባኻትኩም እንተመጸ እሞ ነዚ ምህሮ እዚ እንተዘየምጸ ኣብ ቤትኩም ኣይትቀበልዎ፣ ሰላም እውን ኣይትበልዎ። እቲ ሰላም ዝብሎስ ኣብቲ እኩይ ግብሩ ሓቢርዎ እዩ። ኣይከብደኩም እዚ ቃል እዚ? ስምዖ ከለኻ ይኸብደካ እዩ መቸም። ግን ቃል ኣምላኽ እዩ፣ ናበይ ክነጥፎ እሞ? በቃ ምውሓጣ እያ። እቲ ጎበዝ ዝብል ምህሮ ክርስቶስ ኣብ ምህሮ እንታይ ዘይግብር ዝብል ዘሎ? ኣብ ምህሮ ክርስቶስ ዘይጸንዕ። ምህሮ ክርስቶስ ዘይጸንዕ እንተ ደኣ ኮይኑ፣ ናብ ቤትካ ከማን ኣይትቀበሎ፣ ኣይትጸውዓዮ፣ ማዕረ ክንድዚ እቲ እግዚኣብሔር ሲ ቃል ኣምላኽ ሲ ክሳብ ክንድዚ ተሪር ማለት እዩ። ምኽንያቱ ሓደጋ ስለ ዘለዎ እዩ። ምህሮ ክርስቶስ ዘይብሉ እንተ ደኣ ኮይኑ፣ ከመይ ጌርካ ገዛ ክትጽውዖ እሞ? ትምህርቲ ክርስቶስ ዘይብሉ እዩ ዘሎ። ናይ ክርስቶስ ትምህርቲ ዘይብሉ እንተ ደኣ ኮይኑ፣ ሓውካ እዩ ብዙሕ ዝመስል፣ ይመስል። ግን ከመይ ጌርካ ገዛኻ ትዕድሞ? እንተ ደኣ ከምኡ ጌርካ እንታይ እዩ ዘሎ? ኣብቲ እኩይ ግብሪ ናቱ ከተሓባበር ዘለኻ። ኢና ዘሎ እግዚኣብሔር ኣምላኽ ይመስገን። ካልእ፣ ካልኣይ ተሰሎንቄ ምዕራፍ 2 ኣለዋ። ካልኣይ ተሰሎንቄ ምዕራፍ 3፣ ሓንቲ 6 ኣላ፣ ጥቕሲ 6፣ ሓንቲ 14 ኣላ። እግዚኣብሔር ኣምላኽ ይመስገን። እምበኣርሲ ኣቱም ኣሕዋትና፣ ካብቲ በቲ ካባና እተቐበሎ ምህሮ ዘይነብር፣ ብዘይ ስርዓት ዝመላለስ ዘበለ ሓው እንታይ ክትበሉ? ዘይሓው ድዩ ዘሎ? ሓው ብዘይ ስርዓት ዝመላለስ። ሉክ፣ እምበኣርሲ ኣቱም ኣሕዋትና፣ ካብቲ በቲ ካባና እተቐበሎ ምህሮ ዘይነብር፣ በቲ ትምህርቲ ክርስቶስ ዘይነብር ማለት እዩ። በቲ ካባና ዝተቐበሎ ትምህርቲ ክርስቶስ ዘይነብር ማለት እዩ። ዘይነብር። ብዘይ ስርዓት ከዓ ዝመላለስ ሓው እንታይ ግበሩ ኢልዎ እግዚኣብሔር ኣምላኽ ይመስገን? ምስኡ ሕብረት ግበሩ ድዩ ዘሎ? ኖ። ትምህርቲ ክርስቶስ ዘይብሉ፣ ካብቲ እንታይ ይብሉ? ካብቲ ካባና ተቐበሉ ትምህርቲ ምህሮ ዘይነብር፣ ብዘይ ስርዓት ዝመላለስ ሓው ክትፍለዩ ብስም ጎይታ የሱስ ክርስቶስ ንእዝዘኩም ኣለኹ። ምዃእ ትእዛዝ እዩ። ከምዚ ማዕዳ ገለኻ ኣይኮነን። ማዕዳ ኣይኮነን። እንታይ እዩ? በቃ ትእዛዝ እዩ። ንእዝዘኩም ኣለና። ኣይገርመኩምን? ጳውሎስ ይዛረብ ዘሎ ንጢሞቴዎስ። ናብ ተሰሎንቄ ማለት፣ ናብ ሰብ ተሰሎንቄ። ኣብታ ምዕራፍ ኮይና፣ ጥቕሲ 14፣ ሓደ እኳ ነቲ በዛ መደብዳበ እዚኣ እንብሎ ቃል ዘይእዘዝ እንተሎ፣ ምእንቲ ክሓፍርሲ፣ ምስኡ ከይተሓብሩ ምልክት እንታይ ግበርሉ? ግበሩ። እንታይ ግበርሉ? ምልክት ከዓ ግበርሉ። ግናኸ፣ ኣብዚኣ ኸይቸ ገዳሲት ነገር ኣላ። ግናኸ፣ ከም ሓው ደኣ መዓድዎ እምበር፣ እንታይ ግበርዎ? ከም ጸላኢ ኣይትቑጸርዎ። ሕጂ፣ ከም ሓው ግን እንታይ ትገብሮ? ትምዕዶ። ከም ጸላኢ ኮንካ እንትርእዮ። ስለዚ፣ በቦቶ ኣለዎ ማለት እዩ። እግዚኣብሔር ኣምላኽ ይመስገን። ስለዚ፣ ምስ ክንሓብሮ ዘይብልና ንብል ዘለና፣ ሓደ ምስ ኣመንቲ፣ ብዘይ ኣመንቲ ክንሓብር የብልና። ንመንፈሳዊ ሕብረት ዝምልከት ማለት እዩ። ንመንፈሳዊ ሕብረት ዝምልከት ምስ ዘይኣመንቲ እምበር፣ ከም ምስኦም ክንሰርሕ የብልና፣ ምስ ሱዳን ንገብሮ እንደልን፣ ንውዕሎ እንደልን፣ ንሓድሮ እንደልን፣ ናይ ስራሕ ኩነታት ዶ፣ ናይ ማሕበራዊ ኩነታት ዶ። ኦብቪየስሊ ከምኡ ከዓ ናብራ ስለ ዝኾነ ማለት እዩ። ንመንፈሳዊ ነገር ዝምልከት ሕብረት ግን ምስ መንፈሳዊ ነገር፣ ምስ መንፈሳዊ ሰብ፣ ምስ መንፈሳዊ ማሕበር ጥራይ ኢና ክንሓብር ንኽእል። ካልኣይ ከዓኒ ሓው ኮይኑ ምክር ትምህርቲ ክርስቶስ ዘይብሉ እንተ ደኣ ኮይኑ ከዓ ምስኡ ክንሓብር ከዓ የብልናን። ምክንያቱ ኣሕዋት ሓሶት ዝብሎም ክቐልል ስኢሉ ኣይኮነ ቃል ኣምላኽ። ኣሕዋት እንታይ? ሓሶት። ኣሕዋት እዮም ግን እንታይ ከም? ሓሶት እዮም ማለት እዩ። እግዚኣብሔር ይመስገን። ስለዚ እግዚኣብሔር ኣምላኽ ይመስገን፣ ምስ መን ክንሕወስ ከም ዘይብልና ኸዓ መጽሓፍ ቅዱስ፣ ሓደ ምስ ዘይኣመንቲ ንመንፈሳዊ ሕብረት ዝምልከት፣ ካልኣይ ከዓ ትምህርቲ ክርስቶስ ዘይብሉ ሓው እንተ ደኣ ኮይኑ፣ ዋላ እውን ብዙሕ ግዜ ተማዒዱ ዘይሰምዕ እንተ ደኣ ኮይኑ፣ እንታይ ትገብር ኣለካ? በቃ ዲስታንስ ትሕሉ ማለት እዩ። ኣብ ከምኡ ስለ ዘይብልና ጎይታ ይባረኽ። ንሕና ኣምላኽ ይመስገን። ክብሪ ንኣምላኽ ይኹን። ግን ከምኡ ቃል ኣምላኽ ከምኡ እዩ ማለት ክነጥፎ ይንኽእልና ማለት እዩ። ሓቂ እግዚኣብሔር ይመስገን። እንተ ደኣ ንኣብነት ሓው ኮይኑ ሲ፣ ንየሱስ ክርስቶስ ዘቃልል፣ ናይ የሱስ ክርስቶስ መንነት ዘቃልል፣ ኣምላኽነቱ ዘቃልል እንተ ደኣ እንታይ ትገብሮ? ትምዕድዎ፣ ትምዕዶ ግን እንታይ ኢኻ ትገብር ድሕሪኡ? ድሕሪኡ ዲስታንስ ከዓ ትሕሉ። እንተ ደኣ ኣብዩ ማለት እዩ። እንተ ደኣ ምስማዕ ኣብዩ። ንኸምኡ እዩ ሕጂ እቲ ትምህርቲ ክርስቶስ ዘይብሉ ዝብሎ ዘሎ ንኻልእ ኣይኮነ። እቲ ዓበይቲ ነገራት ዘይሰምዕ፣ ማዒዱ ዘይሰምዕ፣ ዘይገብር እንተ ደኣ ኮይኑ፣ እንታይ ትገብር? ንሱ ሕብረት እንታይ ትገብር ዘለካ እንታይ ትገብር? ምክንያቱ ሓደጋኡ ብዙሕ ስለ ዝኾነ ማለት እዩ። እግዚኣብሔር ኣምላኽ ይመስገን። ካልእ ናይ መጨረሻ፣ ክንገብሮ ዘለና ኩሉ ግዜ ኣብ ግብረ ሃዋርያት ምዕራፍ 2:42 ዘላ ብኡ ናይ መወዳእታ ክዓጽዮ እግዚኣብሔር ኣምላኽ ይመስገን። ግብረ ሃዋርያት ምዕራፍ 2:42። ኦኬ። እቶም ዝኣመኑ ማለት እዩ። እቶም ሽዑ መዓልቲ ባህ ኢልዎም ዝተጠምቁ ሰባት፣ ኣብ ምዕራፍ 2 ንፈልጦ ኢና፣ ምውራድ ናይ መንፈስ ቅዱስ ማለት እዩ። ጴጥሮስ ዝሰበኸሉ ስብከት። ኦኬ። ክዳሓን ካብ 41 ከንብበ። እቶም ሽዑ ዘረባኡ ባህ ኢልዎም ተቐበሉ፣ ተጠምቁ። በታ መዓልቲ እቲኣ ኣስታት 3000 ነፍሳት ናብታ ምንታይ ተወሰኻ? ናብታ ማሕበር ተወሰኻ። ሽዑ እንታይ ኢሉ? ብትምህርቲ ሃዋርያት። ሕጂ እዚኣ ቀንዲ ኣገዳሲ ነገር ኣብ ዘመንና ማለት እዩ። እንዳጠፍአ ዝኸይድ ዘሎ እዩ። ኣብ ዘመንና ኣብ ቀንዲ ኣገዳሲ ነገር ግን ከኣ እንታይ ትገብሮ? እንዳጠፍአ ዝኸይድ ዘሎ። ኦኬ። ብትምህርቲ ሃዋርያት፣ ብሕብረት ምቑራስ እንጌራ፣ ብጸሎትን ጸኒዖም ነበሩ። ስለዚ ኣገዳሲ ነገር ኩሉ ግዜ ኣብ ማሕበር ክንገብሮ ዝግበአና ነገር ከም ማሕበር እንተ ደኣ ክንቅጽል ኮይንና ማለት እዩ፣ ሓደ ነቲ ሕብረት ምሕላው ኣካል እዩ ማለት እዩ። ንሕና እንታይ ኢለኩም? ሕብረት ንፈጥርና፣ ሕብረት ክሬት ንገብርና ንሕና። ሕብረት ግን ንሕሉ። ሕጂ ካብቲ ክንሕልወሉ ንኽእል ሓደ ሜቶድ ከኣ እንታይ እዩ? እዚ ኣብዚ ተጻሒፉ ዘሎ ቃል ኣምላኽ ማለት እዩ። ብምንታይ? ብትምህርቲ ሃዋርያት፣ ትምህርቲ ሃዋርያት ዘለዎ ክኾን ኣለዎ ሕብረት። ካልእ ከ እንታይ ኣሎ? ምቑራስ እንጌራ ማለት እዚ ስርዓት ንኩሉ ግዜ ንገብሮ ማለት እዩ። እግዚኣብሔር ኣምላኽ ይመስገን። ሓደ ካብቲ ንሕብረትና ኣገዳሲ ነገር ከኣ ንሱ እዩ። ሳልሳይ ከኣ እንታይ ኢሉ? ብጸሎት ጸኒዖም ነበሩ። ስለዚ ኩሉ ግዜ ክንገድፎ ዘይብልና ነገር እግዚኣብሔር ኣምላኽ ይመስገን። ክብሪ ንኣምላኽ ይኹን። ስለዚ እንታይ ኢና ሎሚ መዓልቲ እንታይ ኢና ሕብረት ቅዱሳን ወይ ከዓ ሓድነት ናይ ቅዱሳን ኢና ርኢና ክንርኢ ፈቲና ማለት ሰፊሕ እንዲ ተርእስቲ ግን፣ ንምዝኽኻር እቶም ሰለስተ ንሕብረትና ኣገዳሲ እቲ ሕብረት እንተ ደኣ ከም ሕብረት ክቕጽል ኮይኑ፣ ሓድነት ናይ ሕብረትና ክንሕሉ ኣገዳሲ ነገራት ዝበልናዮም ትዕግስቲ፣ ትሕትና፣ እንታይ? ፍቕሪ። ኩሉ ግዜ ከዓ ክንገድፎ ዘይንኽእል ከዓ ምቑራስ እንጌራ፣ ጸሎት፣ ሕብረት። ከምዚ ሕጂ ሕብረት ማለት እዩ። እግዚኣብሔር ኣምላኽ ይመስገን። ስለዚ ክንጽሊ ንኣምላኽ ይመስገን። ሃሌሉያ ኢየሱስ። ሃሌሉያ ኢየሱስ። ኢየሱስ። ሃሌሉያ። ንምፍቃረይ ዝድርኽ ንዓኻ ኣብ ህይወተይ ገለ ሰናይ የብለይ። ንምፍቃረይ ዝድርኽ ንዓኻ ኣብ ህይወተይ ገለ ጽቡቕ የብለይን። ንምፍቃረይ ዝድርኽ ንዓኻ ኣብ ህይወተይ ገለ ሰናይ የብለይን። ንምፍቃረይ ዝድርኽ ንዓኻ ኣብ ህይወተይ ገለ ሰናይ የብለይን። እንታይ ደኣሉ ከተፍቅረኒ ዝገበረካ? መግለጺ የብሉን ፍቕርኻ፣ ኣይርከቦን ቋንቋ፣ ኣይርከቦን ቋንቋ፣ ኣይርከቦን ቋንቋ፣ የብለይን ቋንቋ። እንታይ ደኣሉ ከተፍቅረኒ ዝገበረካ? መግለጺ የብሉን ፍቕርኻ፣ ኣይርከቦን ቋንቋ፣ ኣይርከቦን ቋንቋ፣ የብለይን ቋንቋ፣ የብለይን ቋንቋ። ንምፍቃረይ ዝድርኽ ንዓኻ ኣብ ህይወተይ ገለ ሰናይ የብለይን። ንምፍቃረይ ዝድርኽ ንዓኻ ኣብ ህይወተይ ገለ ሰናይ የብለይን፣ ንምፍቃረይ ዝድርኽ ንዓኻ ኣብ ህይወተይ ገለ ሰናይ የብለይን። ሃሌሉያ። ንዓና ከፍቅረና እግዚኣብሔር ናብቲ ሕብረት ወዱ ሕብረት ከእትወና፣ ናብ ሕብረት ኣቦን ወልድን መንፈስ ቅዱስን ዘለዎ እግዚኣብሔር ከእትወና ከመይ ዝበለ ምሕረት እዩ። ኣብኡ ክንሓብር እግዚኣብሔር ከመይ ዝበለ ምሕረት እዩ ኣፍቂሩና። እግዚኣብሔር ኣምላኽ ይመስገን። ሃሌሉያ፣ ሃሌሉያ፣ ኢየሱስ። ሃሌሉያ፣ ኢየሱስ፣ ስምካ ይባረኽ፣ ስምካ ይባረኽ። ተመስገን። ናብቲ ሕብረት ኣቦ፣ ናብ ሕብረት ወዱ፣ ናብ ሕብረት መንፈስ ቅዱስ ዘእትወና ጀማሪኡ ናይዚ ሕብረት ክርስቶስ ወዲ ኣምላኽ ወይ ከዓ ስላሴ ዝኾነ እግዚኣብሔር ኣምላኽ ይመስገን። ኣብኡ ክንኣቱ እግዚኣብሔር ስለ ዝፈቐደ። ሃሌሉያ። መላእኽቲ ኣብኡ እተው ኣይተባህሉን። ካልእ ፍጥረት ኣብኡ እተው ኣይተባህሉን። ኣይተጻሓፈልናን። እግዚኣብሔር ኣምላኽ ይመስገን። ሃሌሉያ። ነቲ ዝወደቐ ሰብ ግን ብመስቀል ኣተንሲኡ እግዚኣብሔር ኣምላኽ ይመስገን። ናብ ሕብረት ወዱ ክንኣቱ ኣኽኢልና ኣሎ እግዚኣብሔር ኣምላኽ ይመስገን። ሃሌሉያ። ከመይ ዝበለ ፍቕሪ እግዚኣብሔር፣ ናይ እግዚኣብሔር ፍቕርስ ከመይ ዝበለ ፍቕሪ እግዚኣብሔር ኣምላኽ ይመስገን። ሃሌሉያ ኢየሱስ። ሃሌሉያ። ተመስገን እግዚኣብሔር፣ ተመስገን እግዚኣብሔር፣ ስለ ፍቕርኻ ተመስገን፣ ስለ ሕብረት እግዚኣብሔር። ሃሌሉያ። ንምፍቃረይ ዝድርኽ ንዓኻ ኣብ ህይወተይ ገለ ሰናይ የብለይን፣ ንምፍቃረይ ዝድርኽ ንዓኻ ኣብ ህይወተይ ገለ ሰናይ የብለይን። እንታይ ደኣሉ ከተፍቅረኒ ዝገበረካ? መግለጺ የብሉን ፍቕርኻ፣ ኣይርከቦን ቋንቋ፣ ኣይርከቦን ቋንቋ፣ የብለይን ቋንቋ፣ የብለይን ቋንቋ። እግዚኣብሔር የብልናን ቋንቋ፣ የብልናን እግዚኣብሔር ንገልጸሉ ንፍቕርኻ። ሃሌሉያ። ብዘይካ ተመስገን ንፍቕርኻ ንገልጸሉ ቋንቋ የብልናን። ብዘይካ ልዕል በል ንፍቕርኻ ንገልጸሉ ቋንቋ የብልናን እግዚኣብሔር። ሃሌሉያ። ናብ ሕብረት፣ ናብቲ ሕብረት፣ ናትካ ሕብረት ስለ ዘእተኻና እግዚኣብሔር። ሃሌሉያ። ካልእ መልኣኽ ኣይተዋህበን እዚ ዕድል እዚ። ንመላእኽቲ፣ ነቶም ዓበይቲ መላእኽቲ እኳ እዚ ዕድል እዚ ኣይተዋህበን እግዚኣብሔር። ንዓና ግን እግዚኣብሔር ብደምካ ዓዲግካ እግዚኣብሔር ናብቲ ሕብረት ክንኣቱ ስለ ዘኽኣልካና ተመስገን እግዚኣብሔር። ተባረኽ እግዚኣብሔር፣ ስምካ ይመስገን። ሃሌሉያ። ኢየሱስ ስምካ ይባረኽ። ስምካ ይባረኽ ናይ ዘለኣለም ቅዱስ። ስምካ ይቀደስ ናይ ዘለኣለም ህያው ኣምላኽ። እግዚኣብሔር ናብ ሕብረት ወድኻ ዝጸዋዕካና፣ ኣብቲ ሕብረት ክንህሉ እግዚኣብሔር ብደም ወድኻ ዝዓደግካና፣ ከም ህያዋን ኣእማን ኮይንና ኣብቲ መቕደስ ክንኣቱ እግዚኣብሔር፣ ኣብቲ ህንጻ ክንዓቢ እግዚኣብሔር ብትሕትና፣ ብትዕግስቲ፣ ብፍቕሪ ድማ ባርኸና። በኢየሱስ ክርስቶስ ስም እግዚኣብሔር ንሕብረትና ክጠንክር ዝኽእል ነገራት ከም ሲሚንቶ እግዚኣብሔር ከተሓሕዘና ዝኽእል እግዚኣብሔር ሕብረትና መታን ክድልድል፣ ብሓድነት መታን ክንማለስ እግዚኣብሔር በኢየሱስ ክርስቶስ ስም ሎሚ ዝጎደለና ነገር መልእልና። በኢየሱስ ክርስቶስ ስም እግዚኣብሔር ዘይከኣል ነገር የለን። እግዚኣብሔር ንስኻ ኩሉ ትኽእል ኢኻ። ኣነ ሎሚ እግዚኣብሔር ኣነ ትሕት ክብል ኣይክእልን እየ። ኣነ ትዕግስቲ፣ ፍጹም ትዕግስቲ የብለይን ኣነ ንስኻ እምበር ዝብል ንኽእልና እግዚኣብሔር። ብኣኻ ንኽእሎና እግዚኣብሔር። ብኣኻ ንሰግሮና እግዚኣብሔር። ብኣኻ ኩሉ ንኽእሎና እግዚኣብሔር። ብኣና ዘይኮነስ ብኣኻ። እግዚኣብሔር ብሽም የሱስ ክርስቶስም ከምቲ ብክርስቶስ ትሕት ዝበሎ ልዕሊ ኩሉ ካ ልዕል ዝበለ እግዚኣብሔር በኢየሱስ ክርስቶስ ስም በዚ ነገር እዚ ይባርኸና። እግዚኣብሔር ብዙሕ ነገር እኳ ከቢድ ነገር ተመፀና እግዚኣብሔር፣ ነገር ግን እግዚኣብሔር ነቲ ንስኻ ዝሓለፍካሉ ህይወት ክንርኢ እግዚኣብሔር ነቲ ዝፀሓፍ ቃልና ቃል ከነስተንትን፣ ነቲ ቅዱስ መፅሓፍ ዘሎ ቃል ከነስተንትን እግዚኣብሔር እዩ። በኢየሱስ ክርስቶስ ስም ርደና። ብጎይታ ብኢየሱስ ክርስቶስ ስም ርደና እግዚኣብሔር። ነፍሲ ወከፍ እግዚኣብሔር ብኢየሱስ ክርስቶስ ስም እግዚኣብሔር ትሕት ክብል፣ ትዕግስቲ ክህልወና፣ ብፍቕሪ እግዚኣብሔር ክንተሓዝ ክንክእል እግዚኣብሔር መንፈስ ቅዱስ ርደና። በኢየሱስ ክርስቶስ ስም ትኽእል ኢኻ መንፈስ ቅዱስ ርደና። እግዚኣብሔር ኣምላኽና ነመስግነካ ኣለና እግዚኣብሔር። ደግምና ንስምካ ንባርኾ ኣለና እግዚኣብሔር። ስለ ኩሉ ነገርካ እግዚኣብሔር ስምካ ይባረኽ። ስለ እቲ ናብ ሕብረት ዘእትኻና እግዚኣብሔር ብደም ወድኻ ዓዲካ እግዚኣብሔር ኣብኡ ክንህሉ ስለ ዝፈቐድካ ተመስገን። ኣብቲ ኣቦን ወልድን መንፈስ ቅዱስ ዘለዎ ሕብረት እግዚኣብሔር ክንኣቱ እግዚኣብሔር ንስኻ ስለ ዘፈቐድካልና እግዚኣብሔር ከምቲ ኣነ ንስኻን ሓደ ዝኾንና ንሳቶም ድማ ምሳና ሓደ መታን ክኾኑ ኢሉ ዝጸለየ ወድኻ ኢየሱስ ክርስቶስ ኣብኡ ክንኣቱ እግዚኣብሔር ብደም ኢየሱስ ክርስቶስ ምሕረት ስለ ዝኾነልና ምእታው ስለ ዝኾነልና እግዚኣብሔር ተመስገን። እግዚኣብሔር ስምካ ይባረኽ። ስምካ ይባረኽ ስለ ቃልካ፣ ስለ ቃልካ ስምካ ይባረኽ እግዚኣብሔር። ስለዚ መዓልቲ እዚ ስምካ ይባረኽ። ስለ ኣሕዋተይ እውን የመስግነካ ኣለኹ እግዚኣብሔር። ኣብዚ ሕብረት እዚ ክኣትዉ እግዚኣብሔር ስለ ዝኸኣልካዮም፣ ምሕረትካ ስለ ዝበዝሐሎም ዝበዝሐለይን እሞ ተመስገን እግዚኣብሔር። ክብሪ ኩሉ ንዓኻ ይኹን። መዓልትና ብየሱስ ክርስቶስ ስም ዝተባረኸ ይኹን። በኢየሱስ ክርስቶስ ስም ኣሜን።